كما يوعدكم سدرا بيت مدينة ألم أبوناي يكون ودي كلكم እግዚአብሔር ይመስገን ማማ ብራይ ከመከነ أبوناي بعد ዩቲብ ጀሚራል አቦና ክንጀምር ነኸዲና فيت الله حرق شمع اب وولد ومنفس قدوس هذا أملاك وقدس سلاسين ذا منوت ماتن كهدا كسيطان بقن مزاتم يقدس بيت كريستيان تيت سمي مريم صيان العالم ولا علم عالمنا تكجن سبها كان باركا كجن تامنك نشيلك جونس وكا كان جنك جون كان لسمك قدوس سجل لك أزلك يسجد كل بركولك يتكني كل لسان أنت وتاملك عملك توجه قاس ونقص نقص أملاك أنت لكل جس قالوا كل هذا نفس سواك كان وكم هارن قدوس ولد كان زي بلا أنت مسسبت صلي كم زبلو قدوس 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 እግዚአብሔር أملاخنا زنبركا سلخا كل حليف كادمان زال عالم تنبر كم مسراق سام عرب كم سمين كسع دبوب سم كان زال عالم تمسكن يخون أبعد منا زا معلت زيان زا سعد زيان زو سكنا كسع زا سعد زيان ما أملاخنا زي تفلخنا مشانا زلخا صلال زخون كنا سخاخمو كبرن مسكانا نعخا يخون ترفق زيانا دما أملاخنا أي تفلينا سخا زي بلو تحما يكون نمو أب كل جعزنا كأكد منا خد كيد مشانا خد الله أملاخنا نابخا نمعقب لنا جوانا دما بارخلنا بمنفس عبيو عبيت كاز قلص نعنا دما أملاخنا مودعتنا زصبق له مقد زتحز قبرلنا أب حمام زلو فوسلنا أب حزن زلو أتصانا نعلنا تجنقم زلو أرهو اللهم طميم زلو نسألنا بسقاب نفس التأثرو دما فتحلنا فحزو ولا أكبلنا ولدنا النعبيم زلنا كلهم دما أملاخنا بارخلنا نأخذ قون قبرلنا برهانة أتكادما بدحانة سلام أبصحنا أبسمايات تنبر أبونا سمكاي قدس نقصخات مسا فقاد كام تعب سماي كوم دما أمدري يخون أعلت مقبنا ولما حبلنا إحنا نزود لنا ودلهم زحدقنا لهم بدلنا نعبسانا رجلنا كم كفاد إحنا ننبر وفتنا يتأتونا نقصن حيلن كبر النزال عالم نتكاي معمين ووزت يا مريم بناي قدس جبريل ملا سلامتا سلام لك له حنا خدن قليخي سقاهون دنقليخي أدي جابير صبات قويتا سراوي سلام لك له اسخي كانس برختيخي فركر سخون برقيو وملي تتسقى يا بيهر مساخيو وف السيتي دسي بالكي هدياتنا سريلنا أفتو ودخي يسوس كريستوس منتانا محرت لمن لنا أمين افتحوا ويشري زينا ملك المدهني يسوس كريستوس كان يقانا سريات يدم ساسي أبسا ولدو لبركساتي برهان أنتم عبيا كانات وعبيا دياقونات أدوان سايرقو سانات ببسمكمو كنو فتانو نتساني يرسيان رسكولوان سميات زيو مهارن كرسوس ملعسر تغلته زيو مهار نكسوس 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 زيو مهار نكرسوس كم أون بأنت أجزيتنا مريم مهارن كرسوس ملعسر تغلته بأنت أجزيتنا مريم مكسوس بأنت أجزيتنا مريم مكسوس بأنت أجزيتنا مريم مهارن كرسوس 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 إذا سعد دي آمن بارسقا قويتانا إيس كرسوس مقابرن مفصمتا ساعات معلتن إيا كمون دك أسام سالمس لزغني كمون دعتا قزي عد مسب تغصر ناي مسقانا صولوت سناي نقر نزقبر لنا يقرب هالي زي أبيهر أبون قويتنا أملقنا مدحنا إيس كرسوس نمسكنا لنا سويرنا رديئنا نيو حليونا نغربنا تقبلنا تماقبنا نسنعنا كسعزا سعد يعونا بصحنا أيو اليوم بزعد السؤال زيان بكل زمني وطنان فتصم سلام كحلونا كل نزح زي أبيهر أملقنا لمنا لنا وقويتنا زي أبيهر كل تحزاب بون قويتنا أملقنا مدحنا إيس كرسوس لعلو كل قبرن ما انت كل قبرن أو كل قبرن نمسكنك كالنا سلا سور كانان زرد خنان زحل خنان نبخاون سلا زقرب كانان تقبل كانان سلا زعوب كانان زتنع خنان كسعزا سعد يعون سلا زبصح خنان نمسكنك أو قويتا يقرب لنا أو مفكر سب سلا زند منك لنا كم محرت كاون دللنا إذا قد سأل زيان كل زمن وطنان نأخاب بنفراب بفتسم سلامكم فتسم عبنا كل غناتين كل مكران
حبو أقوني زخون كل قبر سيطانين مخروفة السباتين من لعل سلان أقويتا كبرح አሜን ህዝቢ ኻውን ኣርሕቕ ካብ ዝርያ ዘለና የቦታውን ኣርሕቕ ዝጣዕምን ዝሓሽን ኣዘልና ተመነና ቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይትና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ንስኻ ማዕረ ምሕቦም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሜን ናይ ንስኻ መዝሙር 51 وأملاك كم سالخا محرني كم تعبير هذا بساي دمسس كاب بساي تبيك عصبني كاب حتى أتوين أترني أنا بساي فلت علقمو حتى أتى كل جزيب كم أيو بزربا خاص عدق فرجان صهان كتركب سأنا أخاط حي بدلكو أبقى ميخا أكي جبركو إنه بقى بسات ولدكو نيك أب حتى أنا ستني إنه أنا حق أوش دي خاطر اليوم أحببو أنت ومهرني أنت خسارة سمع ذات ريني كبرت كسعود بتصابني تنسقط قد كاين عصم تحقوسات بهتان حقوسنا اسمعني قد كها وحتياتي كولو بزل أبو ساوين دمسسو وأملاك طوري لب فطر اللي صنع منفس كاوش تحدث كاب قد كاي دربيني قدس منفس كاون يتقدفني حقوس مدحان كامل سلي بفقادنيا منفسون دقفني ما قد خان مفرس غمرهم إيه حتى أنا بخاخم اللوس إيوم وأملاك مدحاني كعبدادم أنك فني لسانين صدق هقل الكتب للو إياه ويتاي أفي مسجانا خنا قرس خنا فريك فت مسوات بهب بلكانيو تزي كون اسم قرب كل كانيري مسوات مرارايتو بقوني خمو مسوات أملاك سور منفسيو وأملاك نسورون كت اللي بايتو نقوني خا نسيم سقها سناي قبر الله مكوات ياتي رسالة مدق شو مسوات صدقي زحر مسواتي كمل مسوات بهك بلكايو شو أما سوي إخا أرح قرب الكايوم هاللويا صلوات جزية كاس كرسون نقصين أملاقين مسكانا قربلو حاتياتي كحد قال لك إلمنو آمين أبونا بملاك السلام أبو لهم مزمور داوود مبل 230 كتصلي لنا أبونا بمرقيتا مزمور داوود مبل 230 حدن حاونا ممرتقلو مزمور داوود مبل 230 كلتن ماما بري مزمور داوود مبل 230 سلستن أدينا إلسابيت مزمور داوود مبل 234 ماما مولو مزمور داوود مبل 230 شوعتن حاونا دياقون ساموئيل مزمور داوود مبل 238 ممهر سارة مزمور داوود مبل 241 حفتنا ألتا مزمور داوود مبل 240 كلتن حفتنا فرويني مزمور داوود مبل 240 شدشتن حاونا دياقون هينوس مزمور داوود مبل 240 شوعتن حفتنا أللتا مزمور داوود مبل 248 عاويل كتصلي لنا هللويا እግዚአብሔር ካብ ሰማያት አመስግንዎ አባርያም አመስግንዎ ኩልኩም መላእክቱ አመስግንዎ በዘለኩም ሰራዊቱ አመስግንዎ አትን ፀሐይን ወርሕን አመስግንዎ አትን ብሩሃት ከዋክብቲ አመስግንዎ አቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን መዓመቁን ኩልኩም አቱም ሓውን በረድን ኣስሓይታን ግመን ቃሎት ተስልጥ ህቦብላን አቱም ኣኽራንን ኮረቢትን ኩልኩም ፈረይታ ኣዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመምትብሉ ነፈርቲ ዓዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር መስግንዎ ንህዝቡ ቀርኒ ያልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቀርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ آمين هللويا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ኣምላኽ ዝፈርሕ ዝጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽአ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ
مسأته وسمون دما بيدحافو ناملخون كم دنا بلا بارخو وغويتا نتنازاب مقلاص برهان نهزوغا إسرائيل والكبرت خونا بكل كل زدال خيو مدحان كعينتي كابر عياس حج خمس سنة بخان باري خان السلام تفان وإخابله مسجانا إجابير أملاق يكون أمين أو كرسوس أملاقنا مسير ربخان منفذ قدس لمن كل ساعين نزل علم على ማማረዘነት ካብ ክፍልታት ጸሎት እንሆ ኣብ ቅድሚ ትቕኑዕ ፈራዲ ክኸውን ተዳልየ ኣለኹ ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክኸውን ተዳልየ ኣለኹ እቲ ኣብ መገጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እቲ ዕድመ እንቀጥቅጥን ኣለኹ ብንከ ነፍሰ ገና ኣብ መሬት ትነብሪ ካብ ሃለፈስ ተነስሒ ምክንያቱ መሬት ኣብ መቃብር ኣይወድሶኒ ኣብ ሞት ከዓ ዝዝክሮ የለን ኣብ ገሃነም እውን ዘመስግኖ የለን እሞ ካብ ድቃስተይኪ ተንሲእኪ ናብ መድሕንኪ ብንስሓ ኦ ኣምላኽ ምሓረንን ኣድሕነንን እናበልኩ ተማፀኒ ኣሜን ኣሜን ሓውና መምህር ተኽሉ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ነብሰ ንጹር ዝኾነ ምክንያት መሃለወክ ነይሩ ግን እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስትቕላዕ ኣብ ዓራት ሓጢኣትኪ ተሰጢሕኪ ኣብቲ ሸለልተኛ ኸዳዕ ስጋ ክኾንኪ እንታይ እዩ እትህብዮ መልሲ ኦ ክርስቶስ ኣምላኸ በቲ ኣዝዩ ዘፍርሕ ፍርድታትካ እስንብድን ነቲ ዘለኣለማዊ ፍርድኻ እምብርከኽን በቲ መለከታዊ ነጸብራቃዊ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወዓኩ ኦ ኣምላኽ ኣነ ገበነኛ እሞ እቕረበለለይ ይብል ኣለኹ ይእዜኒ ዘልፈኒ ወለዓለም ዓለም ኣሜን ኣሜን ሓውና ዲያቆን ሄኖስ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ ነታ ኣሕመምቲ ነፍሰይ ብኸንቱነት ኣዝዩ ሃለዋት ኣጠፊእዎ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምንን ኣላይቲ ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ማማ ብረይ ኦ ጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና እሺ ጸሎት ይቕጽል ኦ ጎይታ በዛለይቲ እዚኣ ንዓሞ ብዙሕ ሓጢኣት ክንሓድር ሓለወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ኸ ኣብ እዋኑ ምግቢ እትህቦም ኦ ኣምላኽናን መድሃኒናን ኦ ተስፋ ኩላ ወሰናት ምድር ስምዓና ኦ ጎይታ ንስኻ ኢኻ ካብ ዓሌት እዚ ንዘለኣለም ተድሕነና ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረድኣኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ ኦ ጎይታ ንዓኻ በዲለ እየ እሞ መሓረኒ ንነፍሰይ ኣድሕናን እናበልኩ እጽሊ ኣለኹ ኦ ጎይታ ያባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ዓለም ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወልድን መንፈስ ቅዱስን ንኣኻ ምስጋና ውዳሴ ግርማ ይግባኣካ ሎምን ኩሉ ሳዕ ንዘለኣለም ዓለም ኣሜን ኦ ልዑል ጎይታ ብኣኻ ምእማን ስምካ ምዝማር ሰና እዩ እሞ ምሕረትካ ኣብ ፀጽባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ኣሜን
ማማሙሉ ውዳሴ ስሉስ ቅዱስ ዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና ስለቕላቱ ምስጋና ኣቦና ድምፂ ተዓፅያትኩም ኣላ ምስለኒ فيقرأتا أو سلس قدس محرنا أو سلس قدس محرنا أو سلس قدس محرنا أو قويتا حطياتنا هدقلنا أو قويتا بدلنا يتسبسبلنا أو قويتا أبسانا يقربلنا أو قويتا نحمد خاب صحيهم ومنت تقدسهم كالكا فوسهم أو قويتا نتم زمت بطاتنا نديتاتنا نحواتنا نحطنا كعنب سمعرف أو خاب حطيات نصفهم كا قويتا محرنا أو خاب حطيات نصفهم كا قويتا رأنا لما أنا خا أتقبلنا كبرين مسجانا بفتح معرقن قدسنا نعقاي قبا أمين أقويتا محرنا أقويتا محرنا أقويتا بارخنا أقويتا بقعد كبرنا مسجانا كم زلنا حنصلب سماء تنبر أبونا سمكاي كقدس من قصات مساء واركان طاب سمايكم دمام دريقون على تمقبنا على محبنا احنا نتودو لنا بدلهم زحدقنا لهم بدلنا نقصانا ندقلنا كفوا دحنا نمبر فتنا يتأتونا من قسن خيلين كبرين نزل علم نتكايما أمين أوزتي مريم بناي قدوس جبريل ملا سلامتا سلام لكله حلنا خدن قليخي بسقاخون دن قليخي أدى جابير صباط قويتا سراوي سلام لكله نسخي كاب أن السبرختي خي فركر سخون برقيو ومن تسقى جابير مساخيو وفست دس والكي حتى يتناصر يلنا نفت ودغ يسوس كرسوس من تانا محرات لمن لنا أمين አሜን አዴና ኤልሳቤጥ ምስጋና ለቅድስት ድንግል ማርያም ድምጽ ተዓጽያትክን አላ አዴና ኤልሳቤጥ አይንሰምዐክን ኢና ደለና ኦይ ሐረ እሺ ኦ ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ሓጢኣት ነፍስና ዓዲጉ ከምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማሊት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላም ነቕርበልኪ ኦ ድንግል ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና አሜን አዴና መምህር ሳራ መእተው ጸሎት ሃይማኖት ሓውና ዲያቆን ሳሙኤል አስዕብ አቢልካ ናይ ሃይማኖት ጸሎት መምህር ሳራ ድምጽ ተዓጽያትክላ Thank you. ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሃኒ ዓለም ስለ ዝወለድክናን መጺኡ ከዓ ንነፍስና ስለ ዘድሃነናን ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጣን ህድገት
ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ጎይታ መሃረና፣ ጎይታ መሃረና፣ ጎይታ ባርኸና። ኣሜን። ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ዝኾነ ወልዲ ኣብ ዋህዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈሊዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታን ንዘለዓለም ዓለም ንመጽእ ህይወት ተስፋ ንገብር። ኣሜን። ኦ ጎይታ ጸሎትና ሰሚኻ ሓጢኣትና ሓደገልና። ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ክርያ ላይሶን ክርያ ላይሶን ክርያ ላይሶን ታይዳ ድምፂ ጠፊኹም ኣብዚ ከባቢና ብዕዮ ስለ ዘለዎ ኢና ቦና ዓቲና ናቶም ድምፂ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ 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 ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ማማረዘነት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካ ንግልግስናካ ንሙልኣት እዩ። ኦ ንኩሉ ትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላክ ሓይልታት ንስና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና ቅሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ብህዱን ዝኾነ ሓጢኣትና ምእንቲ እቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ ይቅረበለልና። ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኮን። ኣሜን። በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ
بكم وعقوبك مع الإنسان كتاب وقعات كبرنا مسقانا قمزلنا نصلي نب سمايات تنبر أبونا سمكا يقدس منقصة تمسا فؤاد كاغم تاب سمايكم ودمام دريقون نعلت مقبنا لما حبلنا نحن نزبدلنا بدلهم كم زحدقنا لهم بدلنا نعسانا ندقن أكفو أدحنا نمبر فتنا يتأتونا نقسين حايلين كبرين نزل علم نتكاي ما أمين أوزت يا مريم بناي قدس قبري ملا سلامتا سلام لك اللخو حلنا قد دنقليخي بسقاخون دنقليخي عدا إجابي ارتواعد قويتا سراوي سلام لك اللخو نسغي كاب عن السبرختيخي فركر سخون برخيو وملي تسقى إجابي هرمساقي وفست دس بالكي حاتياتنا سريلنا نفتو ودخ إياس كورسوس منتانا محرات لمن لنا أمين ناين الساعات صلوت وقويتا أبزا معلت زياكم مخاب تكباركم بقال بحسابكم بكل واسات نازحات أنا أيو تسخار روحون مفكر سبن سلازقنكا انت تقدسم كالكات عرقنا نحدا قلنا وأملاق سلام كن حدر سلامنا وتليتا بنا أبزا نايدك أسكزينا خاب كل چنكت ناس أقبرنا كاب كل خفاتن كاب كل فتنا سلام كحلونا خانا سلام الأكل أخلنا سقام برهران انت مفكر سبزقني حدا ودخا قويتنا أملقنا مدحنا نيس كرسوس يتبون مسؤون كبرن وداسين قرمان دون لكا معري خامز زخونه وهيوت منفس قدسن مسقانا يقباك حج النزل على من أمين تحرنا بسوكف سعاد صلة صلوات وقويتا محرنا حرد كاونا وزحلنا وأمر بسوكف ساعتين قزين أسماينا مدرين بخبرات سقر الكا كرسوس من أملقنا وعلنا ويعطا قسم زحمراتين بسنات ملاخا روحن نتمانا زغداميم حتى تنياتات محر حتى بالنسحات مليس بهيوت كنا برمبرمتو زي تدلي من تصبيهم دول تصفى سمايات كرهبون كلهم نبدا احنا تتقدم وقويت ابزا سعديان اب كل ساعات اللي ما نتقبل هيوتنا قنا علنا تزازات كان نقبر مرحنا منفسنا قدس قانا حساباتنا ننصه تمنيتنا ونسم السمر امامنا فوس حتياتنا حدا قالنا كاب كله كفع حزن سكيات برد عنا كلنا نكون عقب قدسان ملائكتها حلونا نعودت امنت كان من رحمتي نابتو زي مرمرن زي وسن فلتاتك عم بصح عدلنا سخان زال عالم برخيخة امين وقويتا بقعات قبرنا بمسكانا خمزلنا خنصلي اب سمايات تنبر ابونا سمكا يقدس نقصغات مساء واركان تاب سماي كم دمام دريخون نعلت مقبنا كما حبلنا احنا نزبدلنا بدلهم دحدقنا لهم بدلنا نعسانا دقلنا كفو ادحنا النمبر افتنا يتأتونا نقسن حيلين كبرن نزل علمنا تكاي ما أمين أوزت يا مريم ناي قدس جبريل ملا سلامتا سلام لك اللخو حلنا خد دنقليخي بسقاقون دنقليخي أدي جابير صباحت كويتا سراوي سلام لك اللخو نسغي كاب عن السبرختيخي فركر سخون برقيو وملي تتسقى جابير مساخيو وفستي داسي بالكي عدياتنا سريلنا أفتو ودغي يسوس كريستوس منتانا محرت لمن لنا أمين كبرنا سجانا ناملاخ يكون صلنا يصلت أبزن እግዚአብሔር በጽሑ እግዚአብሔር ዘقبل أكبرلنا ترف እግዚአብሔር ድማ أملاخ يبارك لنا አሜን። ስለዝነበረና ናይ ጸሎት ጊዜ ንእግዚአብሔር ኣምላኽና ስብሓት ይኹኖ። ካብዚ ብምቕጻል ዕለታዊ ትምህርቲ ብመምህርና መምህር ተኽሉ ክወሃበና እዩ። መምህርና ክሳብ ዝዳሎ ቀዳመይቲ አቤና አለው አቤ መርጌታ አለው አቴም አለው ኦኬ አቤ መርጌታ ይምኩምር ይቅሬታ ጽቦ አለ ዲያቆን እዚ ኢንተርኔት ብዙሕ ስለ ዘየተኣማምን ኣብ መንጎ ከየቋርፀና ምእንቲ ሄድፎን ገይረ ኣሜን ኣሜን ክብል ናባኸም እዩ መምህር ተኽሉ ማርያም ኣረ እሺ መምህር ክሳብ ዝዳሎ ቀዳመይቲ መልእክቲ ጴጥሮስ ምዕራፍ 4 ካብ ጉባኤ 2 ሰባት ከተንብቡልና ኢኹም ሓፍትና እልልታ ቀዳመይቲ መልእክቲ ጴጥሮስ ምዕራፍ 4 ካብ ቁፅሪ 1 ክሳብ 11 ከተንብብልና ኢኺ ሓውና ዲያቆን ሳሙኤል ቅፅል ኣቢልካ ካብ ቁፅሪ 12 ክሳብ ቁፅሪ 19 ከተንብበልና ኢኻ ናባኹም ቀዳማይ መልእክቲ ጴጥሮስ ምዕራፍ 4 ደጊም ክርስቶስ ምእንታና ሓሳረ መከራ ካብ ፀገበስ ብስቡኡ መከራ ዝፀግብ ንሱ ንሓጢኣት ሓዲግዎ እዩ እሞ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ
ንስኻትኩም እውን ነዚ ሓሳብ እዚ ከም ኣፅዋር ጌርኩም ሓዝዎ እቲ ብዕብዳን ብፍትወት ስጋ ብስኽራን ብጓይላ ብመስተ ብርኩስ ምምላኽ ጣዖት ክትነብሩ ከለኹም ፍቓድ ኣሕዛብ ዝገበርኩምሉ ዝሓለፈ ዘመን ይኣክል እዩ ናብቲ ዕያግ ርክሰት ምሳታቶም ስለ ዘይጎየኹም እናተፃረፉ ብኡ ይግረሙ ኣለዉ ንሳቶም ነቲ ንህያዋንን ንሙታንን ክፈርድ ተዳልዩ ዘሎ ፀብፃብ ክህብዎ እዮም ከምቲ ናይ ሰብ ብስጋ ኮይኖም ክፍረዱ ከምቲ ናይ ኣምላኽ ግና ብመንፈስ ኮይኖም ብህይወት ምእንቲ ክነብሩ ኢሉ እዩ ንምውታን ድማ ብስራት ተነግረ ግና ከም መወዳእታ ኩሉ ነገር ቀሪብ ስለዚ ርእስኹም ግትኡ ንፀሎትኩም ንቕሑ ፍቕሪ ብዝሒ ሓጢኣት ትኸድንያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ ትሃልኹም ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ ነፍሲ ወከፍ ከምቲ ተቐበሎ ውህበት ፀጋ ከም ህያወት መገብቲ ናይ ብዙሕ ዝዓይነቱ ፀጋ ኣምላኽ ንሓድሕድኩም ኣገልግሉ ዝነግር እንተኾነ ከም ቃል ኣምላኽ ገይሩ ይንገር ዘገልግል እንተኾነ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል ኣምላኽ ብኢየሱስ ክርስቶስ ብኩሉ ምእንቲ ክኸብር ንዕኡ ክብርን ስልጣንን ንዘለኣለም ዓለም ይኹኖ ኣሜን ኣሜን ኣቱም ፍቑራተይ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበፅሓኩም ኮንኩም ኣይትገረሙ ብምግላፅ ግርምኡ ድማ ክትሕጎሱን ባህ ክብለኩም ክትብሉን ኢኹም እሞ ኣብቲ ስቃይ ክርስቶስ ሕቡራት ካብ እትኾኑስ ተሓጎሱ ደኣ ምእንቲ ስም ክርስቶስ እንተተፀረፍኩም እቲ ናይ ክብርን ናይ ኣምላኽ መንፈስን ኣባኻትኩም ይሓድር እሞ ብፁዓን ኢኹም ሓደ ካብኻትኩም ከም ቀታሊ ወይስ ከም ሰራቂ ወይስ ከም ገባሪ እከይ ወይስ ኣብ ነገር ካልኦት ከም ዝፅምበር ኮይኑ መከራ ኣይፅገብ ከም ክርስቲያን መከራ እንተፀገብኩም ግና ስለዚ ስም እዚ ንኣምላኽ የመስግኖ እምበር ኣይሕፈር እቲ ፍርዲ ኣብ ቤት ኣምላኽ ዝጅምረሉ ግዜ መፂኡ እሞ ቅድም ኣባና ካብ ዝጅምርሲ እቶም ንወንጌል ኣምላኽ ዘይእዘዙ ደኣ መወዳእትኦም እንታይ ክኸውን እዩ እቲ ጻድቕ ብሓይሊ ገደል ዝድሐን ካብ ዝኸውን እቲ ዓማፅን ሓጥን ደኣ ኣበይ ክረአ እዩ ስለዚ እውን እቶም ከም ፍቓድ ኣምላኽ ኮይኖም ሓሳረ መከራ ዝፀግቡ ዘለው ሰናይ እናገበሩ ንነፍሶም ኣብቲ እሙን ፈጣሪ ደኣ የማሕፅንዋ ኣሜን علي وتسمع لنا هراك أبز بمقصال علتاوي تمرتي فحاونا ممر تخلق وهابنايو نحاونا ممر تخلو الزرابي عندبت نعانا لما دستوعل إذن ربنا يعدل لنا እግዚአብሔር نحاونا ممر تخلو يغني لدي أنها يرى لدي أوه اوكي صدق اسمع ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን ኣቦታተይ ካህናት ካብ ሓጢኣተይ ፍትሑኒ ተኻፈልቲ ናይ ዝግባእኻ ኣብ ጸሎትኩም ዘክሩኒ ከምዚ ዲያቆን ሓወይ ክብሎ ዝጸንሐ ሎማዓንቲ ከም ፍቃድ እግዚአብሔር ቀዳማይ መልእኽቲ ቅዱስ ሐዋርያ ቅዱስ ጴጥሮስ ምዕራፍ 4 ክንርኢ ኢና በመጀመርታ እቲ መእተዊ ናቱ ክንገብር ዝርዝራዊ ትንታነ ቀዳማይ መልእኽቲ ሐዋርያ ቅዱስ ጴጥሮስ ምዕራፍ 4 መእተዊ ናይ ምዕራፍ 4 ምስ ክርስቶስ ኣብ መከርኡ ምስታፍ ወይ ከዓ ህይወት ብፍቃድ ኣምላኽ ምኻድ ማለት ይብለና ኣብ ምዕራፍ 3 ሐዋርያ ቅዱስ ጴጥሮስ ንጎይታናን መድሓኒናን ኢየሱስ ክርስቶስ ከምቲ ዝዓበየ ኣብነት ብጽድቂ መከራ ተቐቢሉ ብሞት ንመስዒሩ ናብ ክብሪ ዝዓረገ ገይሩ ኣቕሪቡልና ኣሎ ሕጂ ድማ ምዕራፍ 4 ነዚ ሓሳብ እዚ ናይ ዘለኣለም ወይ ንዘለኣለም ደረጃ ያዕብዮ እዛ ምዕራፍ እዚኣ ንዓና ነቶም ኣመንቲ ከመይ ጌርና ኣብዚ ናይ ክርስቶስ መከራን ዓወትን ተሳተፍቲ ክንከውን ከም እንኽእል ትምህረና እዛ እዚ ምስታፍ እዚ ካብ ሓጢኣት ንምንጻሕ ፍቃድ ኣምላኽ ንምግባር
ሓያል መሳርሒ እዩ ሐዋርያ ቅዱስ ጴጥሮስ እቲ ናይ መወዳእታ ዘመን ከም ዝቀረበ የዘኻኽረና እሞ ህይወትና ብንቕሓት ብጸሎት ብሓያል ፍቅርን ነቲ ዝተዋሃበና ጸጋ ብምግልጋልን ክትምላእ ይመዕደና ኣብ መወዳእታ ድማ ነቲ ናይ ሓዊ ፈተና ኣጸቢቕና ክንሪኦ ኢና እዚ እንታይ ምዃኑ ከም ዘይ ተጸበናዮ ነገር ዘይኮነስ ከም መካፈሊ መከራ ክርስቶስ ጌርና ብሓጎስ ክንቅበሎ ይፅዋዕና ሕጂ ፀገም ከጋጥመና ከሎሲ ከም ክርስቲያን መጠን እንተ ኣብኡ ኣለና ኣብቲ መንገዲ ወይ ከዓ ወይ ዝብሎ ኣብቲ ናይ ብሓቂ እምነት እንተ ኣለናሲ ከም መፈራርሒ ወይ ከም ካልእ ጌርና ክንፅሮ የብልናን ክንቅበሎ ኣለና ማለት እዩ ከም ተኣምነት ዝኾነና ክርስቶስ ንዓና ብሓሳብ ክርስቶስ ንምዕጣቅ ካብ ሓጢኣት ምፍላይ ፍቅዲ 1-2 ደጊም ክርስቶስ ምእንታና ሓሳረ መከራ ካብ ፀገበስ ብስግኡ መከራ ዝፀገብ ንሱ ንሓጢኣት ሓዲጉ እዩ እሞ እቲ ብስጋ ዝተረፈ ዘመን ፍቃድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ ንስኻትኩም እውን ነዚ ሓሳብ እዚ ከም ኣፅዋር ጌርኩም ሓዝዎ ካብ 1-6 እንደለዋ ንሰን ከነንብበን ኢና እሞ ድሓር በብሓደ ክንገልፀን ክንፍትን ኢና መምህር ኣቤት ኣብ ዩቲዩብ እኳ ብሙሉእ ዝትብሎ ዘለካ ሓልፍ ኣሎ እንዶ ኣብዛ ኮምፒተር ናይ ቤተ ክርስቲያን ግን እታ ፔጅ ቀዳሚት ምስ ገደፍካ እታ ርስላይ ስታጌራ ፀኒሓ ከምዛ ኣነ ተደይ ሕሊፍያስ ኣይመፅን እዩ ዘሎ እቲ ፅሑፍ ከኒ ክሊክ ኣብኡ እንዴ ክሊክ ዝገብር ዘለኹ ኦኬ እዛ ናይ ቸርች ስክሪን ኣይትንቀሳቀስን ስለ ዘላ ቅሬታ ኦኬ እስካሁን ፍትና መሊስና እሺ دحين نقبل أنا حتى ما يمثلكم على دوت الصحف هجمة سألة ولا نسألكم؟ نحنا يمثل لي نحنا نري لنا يراكم على أنا بس نيكس خلاص لا أنا أوكي قلنا خيدي لا أوكي دحين دخلنا ترى رأينا قلنا حبرنا ممرمو ويانا بس خوينا قبلها عند حري بو أبيات تمانتي هراكم فارس قال thank you دياكون فقدي سلستين بس إحنا دلنا يرأيكم على سلستين حمشتن سقع شدشتن وصيله هو يرى thank you thank you أتي بعدان بفتوى سقع بسخان بقايلة بمسته برخص مملاخ تاوت كتنبرو خلهم فقد إزقابيه فقد أحزاب زقابوركمو زحالف زمن يأكل إيو نابتي إيراك رخصت مستطافكم مثل زي قويهم مستطافهم مثل زي قويهم إنا تتعرفوا بقوه يقرروا مع الله نساتهم نتي نحيوانن نموتازن كفرد تداليو ذلو تساب كهبو إيوم كمتي نابسب بسقا كوينوم كفردو كمتناي أملاحكنا بمنفس كوينوم بهوات ما انت خنبرو إلو إيو نموتات دما بسرات التقبرة هجيتا قدامي تخنرئا دلي دلخو إذا حدن كلتا مالتي كريستوس بسقو مكراس لساقبه نسخاتكم من بيتا حسابتي تعطوا كما يسي إتي بسقو مكراس لساقبه نتيجة ترفة زمانو دحر داقيم نفتوت سقا زي كونس نفقد أملاخ من انت خنبر كاب حاتيات عارفو إيو يبلنا بحساب كريستوس نمعطا كاب حاتيات كا نمفلاي انتهي مالتي بتي حساب بتي تعاطقو إذا حيال وتهدراو مثلي إيو كمتي حد وتهدر نوقع أتصوارو زعبتا نحنا رما نمنفساو وقع حد عينة تحساسبا كان أطاق ኣለና እቲ ኣተሓሳስባ ድማ መከራ ብስጋ ንፅድቂ ካብ ሓጢኣት የዕርፈካ ሕጂ እንተ ደኣ መከራ ግን ብኽፋእ ነገር ኮይኑ ነዚ ነገር እዚ ከፅድቆ ኣይክእልን ማለት እዩ መከራ ብስጋ ንፅድቂ ካብ ሓጢኣት የዕርፈካ ዝብል እዩ እዚ ማለት ሓደ ሰብ ብሰንኪ እምነቱ መከራ ክቅበል ፍቃደኛ ምስ ዝኸውን እቲ ኣብ ልዕሊኡ ዝመፅእ ናይ ሓጢኣት ሓይሊ ይስበር ሓጢኣት ኣብ ልዕሊቲ ጻድቕ ሓይሊ የብሉን ማለት እዩ ስለምንታይ
ስግኡ ይደክም መንፈሱ ግን ይበርታዕ መከራ ንስጋ የድክሞ እቲ ትኩረት ካብ ስጋ ባህጊ ናብ መንፈሳዊ ህይወት ይዕቅዕስ ንዓለም ይንቃዕ ወይ ከዓ ይንዕቃ መከራ ዝዓለም እዚኣ ሓላፊት ምዃናን ናይ መወዳእታ ቤትና ከም ዘይኮነትን የዘኻኽረና ንፍቃድ ኣምላኽ ይግዝኦ ኣብ ማእከል መከራ እቲ እንኮ መፀጊዕና ፍቃድ ኣምላኽ ጥራይ ይኸውን ማለት እዩ ካብ ሓጢአት ዓሪፉ እዩ ሓጢአት ማለት ኣይገብርን ማለት ኣይኮነን እዚ ማለት ግን እቲ ሰብ ፍጹም ካብ ሓጢአት ነፃ ይኸውን ማለት ኣይኮነን የግዳስ እቲ ናይ ሓጢአት ግዝኣትን ባርነትን ኣብ ልዕሊኡ ይስበር እቲ ንሓጢአት ዝነበሮ ባህጊ ወይ ከዓ ይጠፍኣሉ ማለት እዩ ይቅህም ሰው የለን ኣብኡ ሲ ከምኡ የለን ግን ከም ሰብ መጠን ክሓጥእ ይኽእል እዩ ማለት እዩ እቲ ዝሓለፈ ዘመን ከምቲ ኣህዛብ ዝገብርዎ ዝነበሩ ብዕብዳንን ብፍትወት ስጋን ብምንባርኩም ይኣክል እዚኣታ ፍቅዲ 3 ደላ ማለት እዩ ንዕብዳን ንስጋዊ ፍትወት ወዘተ ይኣክል ይብል ማለት እዩ ንዕኡ ይነፅጎ ነቲ ሰናይ ዝኾነ ናይ ኣምላኽ ትእዛዝ ከዓ ይስዕቦ ማለት እዩ ኣባይና ንቀፅል ዘለና ካብ ፍቅዲ 1-6 እቲ ብክርስቶስ ዝመፀ ለውጢ ምስቲ ናይ ቀደም ሂወትና ምፍልላይ የምፅእ እዚ ምፍልላይ እዚ ድማ ካብቶም ናይ ቀደም ብፆትና መከራ ከምፃኣልና ይኽእል እዩ ሕጂ ዕሩኽትና ቀደም ዝፈልጥና ነይሮም እንተዝኾኑስ ከምዚ ከማይተ ነርኩም ሕጂ ክሪኢኻ ከለው ካልእ ክመስሎም ይኽእል እሞ ናብቲ ናይ ቀደም ክትምለስ እንተዳ ደልዮም ካሲ ነዚ ክትነፅጎለካ ማለት እዩ ከምኡ ኩላትና ክህልወና ይኽእል እዩ ግን ነቲ ናይ ቀደም ዝነበርካ ሂወት ገዲፍካ ናብቲ ሰማያዊ ሂወት ምጥማት ማለት እዩ ንሳቶም ነቲ ንሕና ዝተለወጥናዮ ምክንያት ስለ ዘይርድእዎ ወይ ከዓ ዘይፈልጥዎ ይገርሞም እሞ ይፀርፉኹም ናይ ብሓቂ ምስኦም ስለ ዘይትኸይድ ከምቲ ንሶም ዝገብርዎ ክትገብር ስለ ዘይትደሊ ብዛዕባኻ ካልእ ክዛረቡ ይኽእሉ እዮም ግን እዚ ብዘየገድስ ብዛዕባ እዚ ግና ነቲ ንሕያዋንን ንምውታንን ክፈርድ እተዳለወ ፀብፃብ ክረኽብዎ እዮም ንዓቶም ዘይኮነስ ንኩላትና ንኣመንትን ንዘይኣመንትን ማለት እዩ ኣመንቲ ክብል ከሎ እቶም ብክርስቶስ ዝኣምኑ ወይ ከዓ ህያዋን ክብል ከሎ ነቶም ዝኣምኑ ማለት እዩ እቶም ኣህዛብ ወይ ምውታን ክብሎም ከሎ ከዓ ነቶም ዘይኣምኑ ማለት እዩ ከመይሲ እቲ ወንጌል ነቶም ምውታት እኳ እተሰብኽሎም ከምቲ ሰብ ብስጋ ዝፍረድዎ ምእንቲ ክፍረዱ ብመንፈስ ግና ንኣምላኽ ህያዋን ምእንቲ ክኾኑ እዩ ንሳቶም ነቲ ንሕያዋንን ንምውታንን ክፈርድ ተዳልዩ ዘሎ ፀብፃብ ክህዎ እዮም እዚኣኻ ተቐዲምና ዝረኣናዮ ማለት እዩ ግን ቀንዲ ከምቲ ናይ ኣምላኽ ግና ብመንፈስ ኮይኖም ብሂወት ምእንቲ ክነብሩ ኢሉ ንምውታት ድማ ብስራት እተነግረ ሕጂ ምስ ሞተ ምስ ተቐብረ ናብ ሲኦል ከይዱ ከም ዝሰበኸ እዩ ዝነግረና ንምንታይ ኢኻ ሰቢኹ ክንሪኦ ኢና ብክርስቶስ ዝተለወጠ ሂወት ሓሳብ ክርስቶስ ንምዕጣቕ ካብ ሓጢአት ምፍላይ እዚ ካብቲ ኣብ መፅሓፍ ቅዱስ ዘሎ ኣዝዩ ዓሚቕን ኣገዳስን ክፋል እዩ ንህያውያንን ንምውታንን ክፈርድ ፍርዲ ኣምላኽ ንኩሉ ሰብ የጠቃልል ወንጌል ነቶም ምውታቱን እተሰበኽሎም እዚ ዳግማይ ነቲ ኣብ ምዕራፍ 3 ዝተጠቕሰ ናይ ቅዱስ ቀዳም ምስጢር የመልክት ጎይታና ኢየሱስ ክርስቶስ ናብ ሲኦል ወሪዱ ነቶም ብተስፋ ምድሓን ዝፀንሑ ዝነበሩ ነፍሳት ጻድቃንን ኣብ ብሉይ ኪዳን ዝነበሩ ጻድቃን እቲ ድሕነት ከም ዝተፈጸመ ኣበሰሮም ከምቲ ሰብ ብስጋ ዝፍረድዎ ምእንቲ ክፍረዱ እዚ ማለት ድማ እቶም ቅድሚ ክርስቶስ ዝሞቱ ሰባት በቲ ኣብ ምድሪ ዝነበርዎ ሂወት ይፍረዱ እዮም ቅድሚ ክርስቶስ ክንብል ከለና ኣብዚ ክርስቶስ ዘለዓለማዊ እዩ መጀመርታን መፈፀምታን ይብሉን ግን ብስጋ ማለት እዩ ክሊር መታን ክትከውን ኢለ ምክንያቱ ክርስቶስ ኣምላኽ መጀመርታን መፈፀምታን ይብሉን ኦኬ ብመንፈስ ግና ንኣምላኽ ህያዋን ምእንቲ ክኾኑ እቶም ነቲ ብስራት ወንጌል ኣብ ሲኦል ዘለዎ ማለት እዩ ዝተቀበሉ ጻድቃን ግና ብመንፈስ ህያዋን ኮይኖም ናብ ገነት ኣተው ካብ ትምህርቲ ኣበው ቅዱስ
ቀሌሜንጦስ ዘእስክንድርያ ኣብ መፅሓፉ ትሬውማ ትብል ኣብ ምዕራፍ 6 ዘሎ ከምዚ ይገልጽ ጎይታ ናብ ሲኦል ዝወረደ ንኻልእ ምክንያት ዘይኮነስ ነቶም ጻድቃን ብሉይ ኪዳን ምእንቲ ከበስሮም ጥራይ እዩ ከምቲ ኣብ ምድሪ ዝሰበኸ ከምኡ ድማ ኣብ ሲኦል ሰበኸ ንዓኣቶም ከዓ ሰብኸሎም ማለት እዩ ሕጂ ካብ ፍቅዲ 7 እስከ 11 ክንከይድና ማለት እዩ ኣገልግሎት ሓድነት ህይወት ኣብ ምድሪ ብኣመለኻኽታ መወዳእታ ዘመን ሕጂ ነቲ ህይወትና ክንሪኦ ከለና ኣብዚ ከለናሲ ናይ መወዳእታስ እንታይ ከም ዝመስል ንዕኡ እንዳጠመትና ንክንነብር ማለት እዩ ግናኸ መወዳእታ ኩሉ ነገር ቀሪቡ ስለዚ ርእስኹም ግትኡ ንጸሎት እውን ንቑሑ ፍቅዲ 8 ፍቅሪ ብዙሕ ብዝሒ ሓጢኣት ትኸድን እያ እሞ ቅድሚ ኩሉ ኣብ ነንሕድሕድኩም ሃልሃል ትብል ፍቅሪ ተሃልኹም ብዘይ ምዕዝምዛም ነሕድሕድኩም ግሽነት ተቀባበሉ ነፍስ ወከፍ ከምቲ እተቀበሉ ውህበት ጸጋ ከም ህያወንት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ ዝነግር እንተኾነ ከም ቃል ኣምላኽ ገይሩ ይንገር ዘገልግል እንተኾነ እውን ከምቲ ቃል ኣምላኽ ዝህቦ ሓይሊ ገይሩ የገልግል ኣምላኽ ብኢየሱስ ክርስቶስ ብኩሉ ምእንቲ ክኸብር ንዕኡ ክብርን ስልጣንን ንዘለዓለም ዓለም ይኹኖ ኣሜን መወዳእታ ኩሉ ነገር ቀሪቡ እዩ ይብለና እምበኣርሲ ንጸሎትን ምእንቲ ከነቕሑ ልቦና ይሃልኹምን ተጠንቀቑ ሕጂ የጠንቀና እዩ ደሎ እዚአን ክልተ ነገራት ኣለዋ ድሓራፍታ ናይ እንግሊሽ ኣጸቢቕና ክንሪኣ ኢና ግን ልቦና ይሃልኹምን ተጠንቀቑ ትንታኔ እቲ መወዳእታ ቀሪቡ እዩ ዝብል ሓሳብ ንዓና ንክርስቲያን ወትሩ ኣብ ንቕሓት ክንነብር ዝተዋሃበ እዩ እዚ ንቕሓት እዚ ድማ ብኣርባዕተ ተግባራት ይግለጽ ንቕሓት ኣብ ጸሎት ክህልወና ይግባእ ልቦና ንቕሓትን ወይ ከዓ ጥንቃቐን ንጸሎትና ካብቲ ናይ ዓለም ህውከትን መዛይንን ንዕቅቦ ሓያል ፍቅሪ ፍቅሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ብጋሕዲ ተፋቐሩ ኣብዚኣ ናይ እንግሊሽ ዘላሲ ቁርብተይ ካብኣ እንታሽሙ ትብላ እንተ ደኣ ኮይና but the end of all things is at hand therefore be serious and watchful in your prayers እጂ ኣቦና ሽነዳ ሓደ ግዜ ዝተዛረቦሲ ንሕናን እቶም ጻድቃንን ፍልልዮም እንታይ ኢሎም ክዛረቡ ከለዎም ምስ ጳጳሳትን ካህናትን ማለት እዩ ንሳቶም they were very serious ኣብቲ ዝገብርዎ ዝነበሩሲ ኩሉ ግዜ ናይ ብሓቂ ሓቀኛታት እዮም ነይሮም ወይ ከዓኒ ንዝኾነ ነገር ዝገብርዎ ዝነበረ ከጽንዑ እንተደ ኮይኖም ብሓቂ የጽንዑ serious ኮይኖም የጽንዑዎ ማለት እዩ ቃላት ናይ ትግርኛ እንደይ እቲ very serious ምዃንሲ ኣጸቢቐይ መለኽኳን ይመስለኒ ግን እቲ ኩሉ ዝገብርዎ ነበሩ very serious ኣብ ጸሎቶም ከምኡ ኣብ እቲ ኣካይዶኦም ከምኡ ኣብ ስርሖም ከምኡ ኣብ ኣገልግሎቶም ከምኡ እሱ ትፍልል ናትና ኣገልግሎትን ናይቶም ጻድቃን ኣገልግሎትን ከምዚ እዩ ኢሎም ምሂሮም ይበሃል እሞ ስለዚ ንሕና እውን ከምኡ ንክንከውን ንሳቶም ኣብነት ኣለውና ንኽብል ኢለ ፍቅሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ብጋሕዲ ተፋቐሩ ፍቅሪ ንብዙሕ ሓጢኣት ትኸድን እዩ እዛ ካብ መጽሓፍ ምሳሌ 10:12 ዝተወሰደት እያ ምሳሌ 10:12 እንታይ ይብልና ጽልኢ ቆየቃ የልዕል ፍቅሪ ግና ንኩሉ ሓሳብ ትውክሎ ወይ ከዓ ኣበሳ ትኽውሎ እዚ ማለት ንሓጢኣት ብጻይካ ትኸድን ወይ ከዓ ትሓብኣሉ ምክንያቱ ኣብ ቅድሚ ሰብ ምቅላዕ ኣነ ካብኡ ይበልፅ የልካ ነቲ ናቱ በደል ምግላጽሲ ናይ ብሓቂ ፍቅሪ ከም ዘይኮነ እዩ ዝነግረና ማለት እዩ ሓቀኛ ፍቅሪ ንሓጢኣት ብጻይካ ኣብ ቅድሚ ሰባት ኣይተቃልዕን ዋላ ሓቂ ዘረባ እንድሕር ክትገንሕ ኮንካ ንሰብሲ ኤሊ ኣቢልካ ንበይኑ ግብር ኣቢልካ እዩ ናይ ብሓቂ እቲ ፍቅሪ ዘለዎ ሰብ ወይ ከዓ ናይ ብሓቂ ትምህር ዝዘሊ ሰብ ከምኡ እዩ ዝገብር ኣቦታትና ከዓ ከምኡ እዮም ዘርእዩና ንምሕረት ትድርኽ ምሕረት ትገብር ይቕረት ትብል ማለት እዩ ፍቅሪ ንጌጋታት ብጻይካ ብዓይኒ ምሕረት ክትርኢ ትገብረካ ንገዛእ ርእስኻ ሓጢኣት ትኸድን ንኻልኦት ብፍቅሪ ይቕረ ምስእት ንብል ኣምላኹን ንናትና ሓጢኣት ይኸድነልና ማለት እዩ ዮሃንስ ኣፈወርቂ ከዓ ከምዚ ይብለና ሓደ ነገር ንዓኻ ካብ ሓዊ ዝበለፀ ንሓጢኣት ከንጽሓካ ትደልዶ
ካብ ሓዊ ዝበለፀ ንሓጢኣትካ ከንፅሓካ ትደሊ ዶ እዚኣኻ እንስሳ እንተደኣ ኮንካ ንብፃይካ ብፍቅሪ ይቅረ ናይ ብሓቂ ይቅረ በል ማለት እዚ ካብ ሰማዕትነት ንላዕሊ ሓጢኣትና የስተስፍየልና ሕጂ ንብፃይካ እንተደኣ ትሓድግ ኮንካ ናይ ብሓቂ ካብቲ ኩሉ ሓጢኣትካ ትገብሮ ከኣልየልካ ይኽእል ማለት እዩ ምሕረት ከውርደልካ ይኽእል ማለት እዩ ካብ 12 ክሳብ 19 ዘሎ ጉድለት ክርስቲያን ሓጎስ ኣብ ማእከል ናይ ሓዊ ፈተና ሓጎስ ኣብ ማእከል ናይ ሓዊ ፈተና ፍቁራተይ ነቲ ንዓኻትኩም ንምፍታን ዝመፃእኩም ዘሎ ናይ ሓዊ ፈተና ከም ጓና ነገር ኣይትገረሙን ናይ ሓዊ ፈተና እዚ ንሓያል መከራን ስደትን የመልክት ከም ጓና ነገር ኣይትገረሙን ሐዋርያ ቅዱስ ጴጥሮስ ንክርስቲያን የጠንቅቆም ኣሎ ንኩላትና የጠንቅቀና ኣሎ መከራ ኣብ ሂወት ክርስቲያን ድንገታዊ ወይስ ዘይተለመደ ነገር ኣይኮነን እኳ ደኣ መከራ መስቀል ሓደ ካብቲ ቀንዲ ምልክታት ናይ ደቂ መዛሙርነት እዩ መከራ ክወርደና ከሎ ምእንቲ ክርስቶስ ኢልና ምእንቲ እምነትና ኢልና ኣብኡ እንተደኣ ወሪድና ወይ ከዓኒ ከምኡ እንተደኣ ወሪድና ክንቅበሎ ይግባአና ማለት እዩ የግዳስ ኣብቲ መከራ ክርስቶስ ተሳታፊ ስለ ዝኾንኩም ተሓጎሱ ብዛዕባ ስም ክርስቶስ እንተፀረፍኩም ብፃዕን ኢኹም ከመይሲ እቲ ናይ ክብሪ መንፈስ ማለት መንፈስ ኣምላኽ ኣብ ልዕሊኹም ዓሪፉ ኣሎ ማለት እዩ እዚኣታ ናይ ትንታኔ ወንጌል ማቴዎስ ምዕራፍ 5 ካብ 1 ክሳብ 12 ደላ ንኩሉ ነቲ ብፃዕን ኢኹም እንዳበለ ዘሪአና ማለት እዩ ቁርብተይ ካብአን ድሓን ዋላ ፍቅዲ 11 ጥራይ እንተፀረፍኩም እንተሰበብኩም ምእንታይ ድማ ክፋእ ዘበለ ብሓሶት እንተተዛረብኩም ብፃዕን ኢኹም ከምኡ ከዓ ቅድሚኹም ንዝነበሩ ነቢያትን ሰጊጎሞም እዮም እሞ ኣብ ሰማያት ሓስቢ ብዙሕ ስለ ዘለኩም ተሓጎሱ ዳህውን ይበልኩም ይብለና ግን ክትሕዝዎ ኢልየ ኣብዚ ወንጌል ማቴዎስ 5 ካብ 1 እስካብ 12 ኣቐሚጠ ኣለኹ ኩሉ ግዜ ከዓ ኣብቲ ጸሎትና ንገብሮ ኣላ ማለት እዩ ገድሊ ክርስቲያን ትንታኔ ተሓጎሱ እዚ እቲ ዝዓበየ ግርምቢጥ ዝኾነ ወይ ከዓ ፓራዶክስ ዝብልዎ ብእንግሊሽ ናይ ክርስትና እዩ ስለምንታይ ኣብ መከራ ንሕጎስ ከምዚ ናይ ሕንቅል ሕንቅሊተይ ንርእሱ ዝጋጮ ይመስል ግን ከምኡ ከዓ ኣይኮነትን ምክንያቱ ኣብ መከራ ክርስቶስ ተሳተፍቲ ንኸውን እዚ ማለት ግና ምስ ጎይታ ኣብ ዝዓመቆ ደረጃ ሕብረት ንነብር ኣለና ማለት እዩ እንተደኣ ምስኡ ተሳተፍቲ ኮይና ልክዕ ከምቲ ናይ ጥምቀት ኩሉ ግዜ ዝገልፅልና ቦታትና ጥምቀት ምስ ክርስቶስ ምማትን ምስ ክርስቶስ ምትንሳኤን ሕጂ ኣብቲ መከራ ናቱ እንተደኣ ተካፈልቲ ኮይና ኣብቲ ፀጉኡ ከዓ ወይ ከዓ ኣብቲ በረኸት እውን ተካፈልቲ ክንከውን ኢና ማለት እዩ ምክንያቱ ኣብ መከርኡ ምስ ነካፈል ኣብ ክብሩ እውን ተካፈልቲ ክንከውን ኢና ምክንያቱ ኣብ ግዜ መከራ መንፈስ ክብሪ ዝኾነ መንፈስ ቅዱስ ብፍሉይ ፀጋ ኣብ ልዕልና ይዓርፍ እዚ እቲ ንሰማዕትነት ዘበርትዕ ዝነበረ ሓይሊ እዩ ሕጂ እውን ንክንደይ ሰማዕታት ዘበርትዕ ዘሎ ሓይሊ እዩ ማለት እዩ ሓደ ከባኻትኩም ከም ቀታሊ ወይ ከም ሰራዒ መከራ ኣይፅገብ ተንቀንዲ ከነትክእለለን ዘለና እቲ መከራ ትፀግቦ ዘለካ ብምንታይ ምክንያት እዩ ስለ ዝቀተልካ ስለ ዝሰርዕካ ክኸውን የብሉን ከም ክርስቲያን መከራ እንተፀገብኩም ግና ብዛዕባ እዚ ስም እዚ ንኣምላኽ የመስክኖ እምበር ኣይሓፍሩን ሕጂ እቲ ሰናይ ትገብሮ ነገር ንኣምላኽ ኢልካ ስለ ትገብሮ ዓስቢ ከዓ ኣለካ ማለት እዩ እቲ ክብሪ ዘለዎ መከራ እቲ ብሰንኪ ፅድቅን ብሰንኪ ስም ክርስቶስን ዝመፅእ ጥራይ እዩ ክርስቲያን ዝብል ስም ኣብቲ ግዜ እቲ ናይ ነውርን ንዕቀትን ስም ነበረ ሐዋርያ ቅዱስ ጴጥሮስ ግና ከም ናይ ክብሪ ዘውዲ ጌርኩም ፅርዎ ይብሎም ኣሎ ፅርዎ ይብለና ኣሎ ንዓና እውን ፍርዲ ካብ ቤት ኣምላኽ ዝጅመረሉ ግዜ መፅኡ እዩ እሞ እቶም ንወንጌል ኣምላኽ ዘይትእዘዙ ከም ወዳእታኹም እንታይ ክኸውን እዩ መጠንቀቕታ እዩ ንዓና ማለት እዩ ተራ ደይትሰምዑ ኮይኑም እዚ ኩሉ ነገር ተነገረኩም ከሎ እንተደኣ ደይትሰምዑ ኮይንኩም ትመከራ ንዓሃትኩም ላዕልኩም ትፈልጥዎ እዩ ዝብለና ዘሎ ትንታነ ፍርዲ ካብ ቤት ኣምላኽ ዝጅምር እዚ ማለት ኣምላኽ ንዓለም
ቅድሚ ምፍራዱ ንውሉዱ ቅድሚ የንፅህ ቅድም የንፅህ እቲ ምሕፃብ ማለት እዩ እቲ መከራ ናብ ኣምላኽ ናይ ምንፃህ መስርሕ እዩ ሕጂ እቲ መከራ እውን ብከመይ ጌርካ ኣምላኽሲ ይፍትነና ድዩ ከም መርመራ ኣነስ ዝብሎ ትሓልፍ ዶ ትተርፍ ከም መርመራ ግን ኣምላኽ መርመራ ክበና ከሎስ ንክንተርፍ ደይኮነሲ ንክንሓልፍ እዩ እዝን ጎዲልካ ኣሎ እሞ ነዚኣን መልእ ንክብለና ኢሉ ሸይጣን ክፍትነና ከሎ ግን ንውድቀት ኢሉ እዩ ዝፍትነና ሕጂ እዚ እዩ እቲ መከራ ናይ ኣምላኽ ዝብሎ ዘሎ ንምንፃህ ንዓና ኢሉ ዝሰርሕ ማለት እዚ ድማ ኣምላኽ ንቅድስና ቤት ክርስትያኑ ክሳዕ ክንደይ ከም ዘገድሶ የርኢ ማለት እዩ እምበኣሲ እቶም ከም ፍቃድ ኣምላኽ መከራ ዝፀውሩ ሰናይ እናገበሩ ነፍሳቶም ነቲ እሙን ፈጣሪ የማሕፅኑ ኣብዚ ኣወንታ መንገል ማቴዎስ ተደጊማ ኣላ ንዓኻትኩም ከም ኖት ክትሕዝዎ ኢለ እቲ ናይ መወዳእታ መልሲ ንመከራ እንታይ እዩ ንምሕፃን ምእማን ምዕቋብ እዩ ነፍስና ሂወትና መፃኢና ኩሉ ነገር ነቲ እሙን ፈጣሪ ነማሕፅኑ ንሱ ፈጣሪና እዩ እሞ ንሱ ድማ ክሓልየልና እዩ እቲ ናትና ግደ ድማ ኣብ ማእከል እቲ መከራ እኳ ሰናይ ምግባር ምቕፃል እዩ እዚ እዩ እቲ ዝዓበየ ዓወት ናይ እምነትና ማለት እዩ መደምደምታ ኣብዛ ምዕራፍ እዚኣ ሐዋርያ ቅዱስ ጴጥሮስ ክርስቲያን ንሂወቶም ብኣመላኽታ መወዳእታ ዘመን ከነብሩ ይምዕዶም እዚ ማለት ከዓኒ ኣብዚ ዝገብሮ ዘለኹሲ does it glorify the Lord ንኣምላኽሲ ባህ ይብሎ ድዩ እቲ ኩሉ ግዜ ክንሓታ ዝግብኣናሲ ዝኾነ ነገር ክንገብር ከለናስ እዚኣሲ ንኣምላኽሲ ባህ ትብሎ ድያ does it glorify the Lord ተራእታ መልሲ እወን ተራእ ኮይና ንገብራ ማለት እዩ እንተራእ ጥርጣረ ኣለና ግን when in doubt don't ዝብሉ ኣይንግበራ ምክንያቱ እዚኣሲ ከተጉሂዮ እንተራእ ኮይና ንኣምላኽ ክንገብራ የብልና ኩሉ ግዜ እቲ ንገብሮ ግን ንኣምላኽ ዝሕጉስ ተራእ ኮይኑ of course ንሰብ ክሕጉስ እዩ ንኣምላኽ ዘይሕጉስ ከዓ ንሰብ ክሕጉስ ኣይክእል እዩ ንሳቶም ነቲ ንፍትወት ስጋ ዘይኮነስ ንፍቃድ ኣምላኽ ዝብል ሓሳብ ክርስቶስ ተዓጢቆም ካብ ናይ ቀደም ሓጢኣታዊ ሂወቶም ክፍለዩ ይግባእ እዚ ድማ ሂወቶም ብንቕሓት ኣብ ጸሎት ብሓያል ፍቅሪ ንሓጢኣት ብፃይካ እናሓደግካ ማለት እዩ ከምኡ እውን ነቲ ዝተዋህብዎ ፀጋ ንሓድሕዶም ምግልጋል ክማላእ ይኽእል እዩ ማለት እዩ መወዳእታ ድማ ነቲ ዘጋጥሞም ናይ ሓዊ ፈተና ከም ጓና ነገር ዘይኮነስ ከም መካፈል መከራ ክርስቶስ ገይሮም ብሓጎስ ክቅበልዎን ነፍሶም ነቲ እሙን ፈጣሪ ከማሕፅንዎን ይፅውዖም ክብርን ምስጋናን እግዚአብሔር ይኹን መልእክቲ ቅድስት ቤተክርስቲያን ፅኒኢልኩም ስለሰማዕኩም ኣብ እትግብርዎ ጸሎት እግዚአብሔር ፅኒኢሉ ይስማዕኩም ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን ይቀኒየለይ አሜን ንዝመሃረናን ዝገሰጸናን ልዑለ ባህሪ እግዚአብሔር ኣምላኽና ክብርን ምስጋናን ይብፅሓዮ ንሓውና መምህር ተኽሉ ድማ እግዚአብሔር ኣምላኽ ፀጉይ የብዛሓልካ ቃለ ሕይወት የስማዕልና እሺ ካብዚ ብምቕፃል ከም ፍቃድ ኣምላኽ ካብ ጉባኤ መዝሙር ክህልወና እዩ ዘሚርኩም ደይ ትፈልጡ እንተሃሊኹም ቀዳምነት ንዓኹም ክበኩም እየ ወይ ድማ ሓንቲ መዓልቲ ክልተ መዓልቲ ገለ ጥራይ ዝዘመርኩም ብዙሕ ደይ ተሳተፉ ተሃሊኹም ቀደም ንዓኹም ዕድል ክህብ እየ እሺ ሕራይ መዝሙር ካብ ጉባኤ ሓደሽቲ የለናን ማለት እዩ ኩላትና ድዘመርና ኢና መን ዝምረልና ሎሚ ማማ ብረይ ኢትካ ሓፋቢል ክለኽ መስለኒ እወ ድሓን ተዘየሊ ዘልየን ድሓን ኢዶ ሓፍ ደበለ እኳ የለን መስለኒ ንስኺ ጥራይ ኺ ብፀጋኻ ብምሕረትካ ኣንባዕልኻ ክትዝመረ እሺ ብፀጋኻ
ብምሕረትካ ምሕርን ባዕልኻ ድኹም እየ ኣነ ኩሉ ዘታልሎ ናባኻ ቀሪበ ኣብሃ ብምሕረት ክሕሎ ሎምስ ወሲነ ሕግኻ ኽተሎ ብጸጋኻ ብምሕረትካ ምርሓኒ ባዕልኻ ናይ ዓለም ጥበራ እንተበርታዓኒ መጻወድያ ሰይጣን እንተሓንኰለኒ ካብ ኩሉ ዘድሕን ኢየሱስ ያለኒ ካብ ኩሉ ዘድሕን ኢየሱስ ያለኒ ከምቲ ትደልየኒ ምእታንካ ኣየልካ ጸጋኻ ኣብዛሓለይ ጐይታይ ሓደራኻ ተቓጻጸር ሕይወተይ መሕርሃኒ ባዕልኻ ተቓጻጸር ሕይወተይ መርሓኒ ባዕልኻ ቃልካ ንእኽሕሉ ጐይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋእለይ ኣብ ቤትካ እምብረኒ ምሉእ መዋእለይ ኣብ ቤትካ እምብረኒ ክደግማ ዶ ዲያቆን ወደ ክደግማ أخلاي ሕረይ ቴንኪ ማማ ብሬ ቃለ ሕይወት ተስማዓልና ድኹም እየ ኣነ ኩሉ ዘታልሎ ናባኻ ቀሪበ ብምሕረትካ ክሕሎ ሎምስ ወሲነ ሕግኻ ክኽተሎ ናይ ዓለም ጥበራ እንተበርትዓኒ መጻወድያ ሰይጣን እንተሓንኰለኒ ካብ ኩሉ ዘድሕን ኢየሱስ ያለኒ ምስ በለት ከምቲ ትደልየኒ መታንካ ዓየልካ ጸጋኻ ኣብዝሓለይ ጐይታይ ሓደራኻ ተቖጻጽር ህይወተይ ምርሓኒ ባዕልኻ ምስ በለት እንደገና ቃልካ ንኽሕሉ ጐይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ሙሉእ መዋእለይ ኣብ ቤትካ እምብረኒ ኢላ እታ ኣዝማች ትደጋግም ከዓ ብጸጋኻ ብምሕረትካ ምርሓኒ ባዕልኻ እያ ትብል ከምዛ ክንሰምዓ ፀናሕና ትሕሶ ናይዛ መዝሙር ድኹማት ምዃንና ወሲድና ናብ ጐይታ ክንቀርብ ብጸጉኡ ብምሕረቱ ባዕሉ ክመርሐና ናይ ዓለም ጥበራ ከይብርትዐና መጻወድያ ናይ ሰይጣን ሓንኪሉ ንድሕሪት ከይትርፈና ከዓ ጐይታ ኢየሱስ ከም ዘለና ብጸጋኻ ብምሕረትካ ባዕልኻ ምርሓኒ ትብል ከምቲ ጐይታ ዝደልየና ኮይንና ክንዓይ ከዓ ጸጉኡ ከብዝሓልና ህይወትና ኩሉ ክቆጻጸር ኦ ጐይታ ብምሕረትካ ምርሓኒ ባዕልኻ ትብል ኣብ መወዳእታ ከዓ ቃልካ ንኽሕሉ ጐይታ ይሓግዘኒ ንድሕሪት ንኸይንምለስ ከዓ ንጐይታ ምስዓብናዮ ንድሕሪት ንኸይንምለስ ከዓ ሙሉእ መዋእልካ ኣብ ቤትካ እምብረኒ ተስፋኻ ሃበኒ እያ ትብልታ መዝሙር ካብ ጉባኤ ካብ መጽሓፍ ቅዱስ ጥቕሲ ብምጥቃስ ነዛ መዝሙር ከነስተንትና መድረኽ ናብ ጉባኤ እሺ ኣለና ዶ ራይ መእተዊ ክትከውን ዶ ክሳይ ቁሩብ ክሳይ ከብል ሽቦና ራይታ ናይ ልድያ እየ ክብል ደልየ ኣብ ግብረ ሐዋርያት ምዕራፍ 16 ቁፅሪ 14 ልድያ ትበሃል ንኣምላኽ ትፈርህ ሰበይቲ በዓልቲ ከተማ ቲያትራ ሸያጢት ቀይሕ ሓርፅን ትብለና ነበረት ናብቲ ጳውሎስ ዝብሎ ዝነበረ ከተድህብ ከዓ እግዚኣብሔር ልባ ከፈተላ እያ ትብል እሞ ነዚያ ካፍል ኢለ ተንኪዩ ቃል ሕይወት ተስማዓልና ኣቦና ግብረ ሐዋርያት ምዕራፍ 16 ቁፅሪ 14 ሓፍትና እልልታ መዝሙር ዳዊት ምዕራፍ 25 ፍቅዲ 4-5 እሺ ወእግዚአብሔር ጎደናታትካ ፍልጠኒ መገድታትካ መሃረኒ ንስኻ ኣምላኽ ምድሓኒየ ኢኻ እሞ ብሓቅኻ ምርሓንን ኣስተምህረንን ኩሉ መዓልቲ የፅበየካ ኣለኹ አሜን ቃል ሕይወት ተስማዓልና መዝሙር ዳዊት 25 ካብ 4-5
الشيخ ካልኦት ዲያቆን ሓዊ ዮሃንስ ወንጌል ዮሃንስ ምዕራፍ 15 فقد 5 እሺ ብዘይቡ ሓንቲ ክንገብር ከም ዘይንኽእል እቲ ጉንዲ ወይኒ ኣነ ጨናፍር ከዓ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እውን ብዙሕ ፍረ ይሰሪ ቃልዎ ተስምዐልና ሓውና ዲያቆን ሳሙኤል ወንጌል ዮሃንስ ምዕራፍ 15 ቁጥሪ 5 ማማ ጊዴና ድማ ከምቲ ኩሉ ግዜ እትገብሮ ብዩቲዩብ እናተሳተፈት ጠቕሲ ኩሉ ግዜ ትሰደልና ንሕጂ ድማ መዝሙር ዳዊት መበል 119 ቁጥሪ 64 ሰዲዳትልና ኣላ ሓውና ዲያቆን ሄኖስ ከም ብበልናዮ መዝሙር ዳዊት ምዕራፍ 119 ቁጥሪ 64 ጎይታየ ምድሪ ብጸጋኻ መሊኣ ኣላ ስርዓታትካ መሃረኒ አሜን ቃልዎ ተስምዐልና እሺ ካልኦት ብጸጋኻ ብምሕረትካ ምርሓኒ በዓልኻ እያ ትብል ንጎይታ ወሲና ክንስዕቦ መፈንጠራ መሐንኮሊ ፈተና ናይ ሰይጣን እንተመጸ ከዓ ካብ ኩሉ ዘድሕን ጎይታ ከም ዘለና ንድሕሪት ከይንምለስ ከዓ ጎይታ ጸጉኡ ልኢኹ ክመርሐና ህይወትና ክቆጻጽር ከምቲ ንሱ ንደልዩ ክንከውን ጸሎትን ምሕጽንታን ዓባይ መዝሙርያ ሓፍትና ፍሮይኒ ምዕራፍ 37 ቁጥሪ 5 መዝሙር ድያ መዝሙር ዳዊት 37:5 እሺ መገድኻ ንእግዚአብሔር ኣማዕቅቦ ኣብኡኻ ተወከል ንስሙ ከሳልጠልካ እዩ አሜን ቃልዎ ተስምዐልና መዝሙር ዳዊት መበል 37 ቁጥሪ 5 እሺ ጊዜ የለና እንድትዳለኹም ተሃሊኹም ብጸጋኻ ብምሕረትካ ምርሓኒ በዓልኻ ያኸ ዲያቆን ወደ ኣብ 119 68 69 ድኹብትና መዝሙር 119 68 69 እሺ ማማ ብረይ እሺ ንስኻ ሰናይ ኢኻ እሞ ሰናይ ትገብር ኣለኻ ስርዓታትካ መሃረኒ ትዕቢተኛታት ሓሰት ይሕስሩ ያለው ኣነ ግን ሙሉእ ልበይ ትእዛዛትካ ይሕሉ ኣለኹ አሜን ቃልዎ ተስምዐልና እሺ ድተዳለኹም ተሃሊኹም ቋርፀኩም ዲያቆን ሓዊ ኣነ ከፍቀደኒ ድዩ ዋይኖት ኢሳያስ 40:31 እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ ከም ንስሪ ብኽናፍ ይድይቡ ይጎዩ እሞ ኣይሕለኑን ይኸዱ እሞ ኣይደኽሙን እዚ ከዓ እዚ ጥቕሲ እዚ እቲ ንኣምላኽ ኣሚኑ ብፍርሃትን ብተስፋን ዝጽበ ሰብ ኣምላኽ ሓድሽ ሓይሊ ከም ዝህቦ የረጋግፀና እሞ ክብሪ ንኣምላኽ ይኹን አሜን ቃልዎ ተስምዐልና ሓውና መምህር ተኽሉ ትንቢት ኢሳይያስ ምዕራፍ 4 ቁጥሪ 31 ሓፍትና ፍሮይኒ ንዓንቲ ወይድያ ዛኢድ ኣብ ቀዳሚት ጴጥሮስ ቁፅሪ 5 ምዕራፍ 7 ንሱ ቀዳማይ ጴጥሮስ ቀዳማይ ጴጥሮስ 5:7 እሺ ንሱ ይሓልየልኩም እዩ እሞ ንኩሉ ሓሌትኩም ኣብኡ ኣብድቕዎ አሜን ቃልዎ ተስምዐልና ቀዳሚት መልእክቲ ጴጥሮስ ምዕራፍ 5 ቁጥሪ 7 እሺ ቴንኪው ኩልኩም ጥቕሲ ብምጥቃስ ዝተሳተፍኩምን ዝዘመርኪ ማማ ብረይን ዝሰማዕኩም ኩልኩም እግዚአብሔር ፀጉ የብዝሓልኩም
እሺ ካብዚ ብምቕፃል ናብቲ ንቕፅል መደብና ክንሰግር ኢና ሎሚ ቀዳመይቲ መልእክቲ ጴጥሮስ ምዕራፍ 4 ካብ ቁፅሪ 1 ክሳብ 19 ወይ ድማ ክሳብ መወዳእታ ተማሂርና ስለዚ ሎሚ እንታይ ተማሂርና እንታይ ኣስተንቲና እንታይ ኣፅኒዕና እንታይ ተረዲእና ብፍሉይ ደስተንትናዮ ደስተባሃልናሉ ወይ እውን ንውሱኻ ሓሳብ እንተሎ መብርሂ ምስ ጉባኤ እዚኣ ከካፍላ ደስ ዝብለኒ እንብሎ ነገር እንተሃልዩ መድረኽ ናባኹም እዩ እቲ ግዜ እንጠቀመሉ ሓደራ ሕቶ እንተሃልዩ ከዓ ኣብ መወዳእታ ድሕሪ ምስትንታን ማለት እዩ መድረኽ ናባኹም ቁፅሪ ክንዲዚኣ ውፅለ ይበሉኒ ዳንበብኩም ክትሳተፉ ተደሊኹም ኣይርአን ደሎ ዲያቆን ወደይስ ከቕርብ ክል ሃብለኒ ቁፅሪ ክንደይ ከውፃእ ማማ ብሪ 7 8 እንዳንበብኩ ዓንተ እሞስ ድገም ከብላ ደሊ ኸሪ እሺ ረላ ዶ ሕጂ ኣይተረአት እንድኤ ኦኬ ፅንሕ በሊ ሕጂ መፅያ ዶ ማማ ብሪ ሕጂ ሕጂ መፅያ ኣላ ቴንክ ዩ እሺ ግና ከመወዳእታ ኩሉ ነገር ቀሪቡ ስለዚ ርእስኩም ግትኡ ንጸሎት እውን ንቑ መወዳእታ ቀሪብ እዩ ኩሉ ግዜ ዝብሉና እንትምህሩናን እዮም ርእስኩም ግትኡ ንጸሎት ንቑ ሓደራ ናይ ኣቦታትና ኣትዮም መፅኦም ዝብሉና እያ ደስ ከዓ ይብለና ኣብ ጸሎት ክንነቅሕ ከለና ሓይሊ ሂብና እቶም ሓሚሞም ከምዚ ናህና ደይረኸቡ ከም ይፍጠረሎም ጽቡቕ ኣለና ንስኸም ኣገይራ ውሰድያ ተኻልኣይት ከዓ ፍቕሪ ብዙሕ ሓጢኣት እትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ተሃለኹም እዚኣ ኸታ ናይ ፍቕሪ እያ ኩሉ ሻዕታ ዘስተምህሩና እያ ፍቕሪ እንተሃሊና ብቕንዕና ከምዚ ካልእ ተመሊስካ ዝንዝን ዶ ይትብለሉ እግዚኣብሔር ኣምላኽ ይሕጎስ ንሕና እውን ሕጉስ ሂወት ኢና ንህልፍ ቁሩብ ንዓና ነቐፌታ እንተለና ኣየደቅሰናን እዩ ሕማቅ ክንገብር ከለና እውን ብዘይ ፍቕሪ ሰላም ከይበልክዎን ሓደ ሰብ እንድሕር ኸይደ ከይደቁስኩ ሓድር ይሳቐውን እዚኣ ግን እንታ ኩላ ንሳ እያ ጽቡቕ እዩ ከምኡ ኮይና ተሰረዲኣትኒ ብዘይ ፍቕሪስ እንዳሓፈርና ኢና ንኸይድ ነቲ ሰብ ተጊህና ስለ ሰብላም ዘይብሎ ኣምላኽ ከዓ ክንድኡ ንዓና ከዓ ኣጻጺፉ ቁጣዓልና ከም ዘሎ መዓልታዊ ፀብጻብ ከም ዝቕርብ ንሪኦ ንሰምዖን ኣለና ኣይንገብሮን ስለ ዝኾንና ኢና እምበር ኣነ ናይ ባዕለይ ሃሌዎ ተስማዕልና ማማ ብረይ ዓባይ ኣስተንትኖ ቁጥሪ 7 ቁጥሪ 8 ንጸሎት ኣዚና ክንነቅሕ ከም ዘለና ግዚኡ ሕማቕ ምዃኑ ልዕሊ ኩሉ ከዓ ፍቕሪ ብዝሓ ሓጢኣ ስለ ትኸድን ክንፋቐር ብደይ ፍቕሪ ኩሉ ድገበርና እንተገበርና ከንቱ እሞ ንፋቐር እያታ ናይ ማማ ብረይ ኣስተንትኖ ቃልዮ ተስማዕልና ማማ ብረይ እሺ ካልኦት ቁጥሪ ክንዲዚኣ ኣውፀለ ይበሉኒ ዳንበብኩም ክትሳተፉ ትኽእሉ ኢኹም ኣለና ዶ ኣለና ወላ ድሒርና ዳኣተና እንተሃሊና እኳ ካብዛ ጥቕሲ
دخانا حنتي دست بلنا أنبيبنا أنا زي أمس جوباء ككافلا دليلنا نساتف نقلنا ዲያቆን ሓዋይ شحونا دياكون سامويل ኣነስ ኣጋጣሚ መጀመርያ እግዚኣብሔር ይመስገን ነዚ መዓዲ እዚ ዘዳልወልና أمين ካብኡ ስለ ዝኾነልና እዩ እዛ ፍቅዲ 7 ክንመሃራ ፀንሐና ማማ ተንብብዓ ፀንሐ ንዓይ ስታይ ከበል ፀኒሐ እቲ ዕቤት ናይ ፍቅሪ ፍቅሪ ብዙሕ ሓጢኣት ትኸድን እያ እጂ ከምቲ ንመሃሮ ወይ ተቃል ኣምላኽ ዝነግረና ኣብቲ ሮሜ ምዕራፍ 5 ፍቅዲ 10 ገና ሓጣን ከለና ገና ፀላእቱ ከለና ይብል ክርስቶስ ክሳብ ክንድዚ ሓጣን ከለና ፀላእቱ ከለና ኣፍቂርና ማለት እዩ ኣብቲ ፍቅዲ 10 ፀላእቱ ከለና ምስ ኣምላኽ ብሞት ወዱ ዓረቀና ካብቲ ዓረቅና ዳ ክንደይ ብሂወቱ ኣዚና ዘይንድሕን ንዓናስ መወከስ ኣለና ኩሉ ግዜ ንጥምቶ ንሱ ክሳብ ክንድዚ እኳ ዘፍቀረና ገና ሓጣን ከለና ሕጂ ክርስቶስ ናትና ኣርኣያይ ንዓይ መሰሉ ከምቲ ንመሃሮ ኩሉ ግዜ ዋላ ብዝሓለፈ እውን ኣብቲ ፍቅዲ 1 ኣብቲ ምዕራፍ 1 ኣሰሩ ክንስዕብ ስለዚ እሱ ንሓጢኣትና ክሳብ ከዲንዎይ ገና ሓጣን ከለናስ ኣፍቂርና ሕጂ ታ ፍቅሪ ክሳብ ክንዱ እያ ትኸይድ ማለት እዩ በዚ ቤተክርስትያንና ትምህረና ክንነብሮ ዝግባአና እታ ፍቅሪ ትህብ እምበር ዘይትቅበል ማለት እዩ አንኮንዲሽናል ላፍ ወይ ኣብ ዝሓለፈ ክንመሃሮ ከለና ታ ኣጋፔ ዝበሃል ፍቅሪ ማለት እዩ ሕጂ ታ ፍቅሪ መወከሲትና ታ ፍቅሪ ክርስቶሳዊት ፍቅሪ ክሳብ ክንድዚ ንዓለም ኣፍቀራ ይብል ኣብቲ ዮሃንስ ምዕራፍ 3 ፍቅዲ 16 ከም ብባምና ኣልባሽታይ ከይተብለኒ ክሳብ ክንድዚ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ እቲ ዘርእየና ዘሎ ክሳብ ክንድዚ ንዓለም ኣፍቂርዋ ክሳብ ክንድዚ ኣፍቂርና ስለዚ ንሕና ብኹምኡ መጠን ክንፋቀር ከም ዘለና እዩ ክመሃር ፀኒሐ እሞ ኣብዚ ፍቅሪ ዝክነብር ሃልሃል ትብል ፍቅሪ ክህልወና ኣብቲ ቅዳሴ ክግበር እንከሎ ነንሕድና ብቅዱሳት ምስዓም ክንስዓም ከም ዘለና እቲ ዲያቆን ክብል እንከሎ ወይ ኣብቲ ቅዳሴ ክንሰምዖ ከለና ሃልሃል ትብል ፍቅሪ ልክዕ ብቅዱስ ምስዓም እናተሰዓምና ብፍቅሪ ክንነብር ከም ዘለና ስትንቲኖ እሞ يغنيلي سلسته هبنا عدل دياكون آمين حونا دياكون ساميل قال وتسمع لنا الشيخ علوت جيزينا نتكمل له جيزين لنا 4 دقائق لنا سقطت لكم بابا حدا شمدا تصوعكو قدر خندزي استنتنوا إلى عيوخ بكمي قربنا لعل الصحف كتبلنا خنرئه اشته ترخن ليكو تتركما ما بري استاذ قديش كأسر سلسة خريئن حرة اسكبا أنت تقبل 5 دقائق ود أنت عند حلفان دي أورا إذا أوتر 10 تستنتنيا 10 3 تفتناس حرة دي حان مساخ عمسا بمقلاص قرماؤو دما بتحقوسن بحك بلوكم يهم أمو أبتسقاي كريستوس حورات كاب تخونس تحقوس دا أبت قرمو انت أقول مس اندحر حالينا كل شعبه يزبلنا نحقوس أبتا كرسان آتينا وانت خسكي بلنا في الصحي لنا 5 خنبل نحقوس له
እሱ ኣብ ግርሙ እንዳተሓጎስና ንሕና እውን ኣይ ክርስቶስ ኣብኡ ስለ ዝሓበርና ንሕጎስ እምበር ንጀጅወሉ ስታይ የለን ስንፍና ኣለኒ ብዙሕ ግን ከም ኣገረ ወስታት 14 ከዓ ክፍትና እስከ ምእንቲ ስም ክርስቶስ እንተተፀረፍኩም እቲ ናይ ክብርን ናይ ኣምላኽ መንፈስ ካባኻትኩም ይሓድር እዩ እሞ ብፁዓን እዩ ምእንቲ ወንጀል ከም ዝንሪኦ ብዙሕ ዝሓለፈ ነገር እንድስጋ ሕጂ ደሳቕን ኩልና ብወንጌል ሲ ዋላ ደኣ ትዋረዱ ዋላ ኩሉ ነገር ይርከቡ እምበር ብፁዓን እዮም ካብ ቀዳሞት ሒዝካ ሕጂ ናብ ዘብናህና ወለዶ እዚ ዘሎ ዝንሪኦ ሕጂ እውን ደሎ ፈትሓሎም ከዓ ንልምኖ ኣረድ ብለው ቦታትና ክኸውን እዩ ይጀምረልና ኣሎ ክበርህ ኣዝዩ ብሓቂ ብፁዓት እዮም ዋላ ሓንቲ ሳይ ከም ቅድም ናይ በዓል ጴጥሮስ ኣብ ሳይ እሱር ኮይኖም ቤት ኮይኖም ኩሉ ዝገበርዎ ሲ ይገርመካ እንድዩ እንዳበላዕና እንዳሰተና እንዳደቀስና ኩሉ እንዳገበርና ከዓ ንሕና ዘንእንዛ መፅሓፍ ቅዱስ ብግዜ ድዩ ብኩሉ ነገራትና ስንፍልና ስለ ዘለና በር እዚ ኩሉ ቡሩህ እዩ እሳቶም ዝሓልፍዎ ከዓ ሓሊፎሞም ኣሕዋትና ኣያታትና ከምኡ ኣለዉ ሕጂ ግን ንኩሎም ቆንጢጡ ከብፆም ንሕና ከዓ ብከምኡ እንድሕር ተመላሊስና እቲ ናይ ክርስቶስ ኣይርኢና ንሕና ከዓ እንድሕር ስታይ ኮይና ብፅዓት ምዃንና ንሪኦ ኢና የብቅዓና ከዓ ከምቲ ዓረር ትብልዎም ቦታትና ንስኻትኩም ዲያቆናት ደቅና ከዓ ክኸውን እዩ ከዓ ክኸውን እዩ ሒሸና ከምዚ መዓስ ነርና ከምዚ መዓስ ምግላጥ ነርና ዋላ ኣይትኹንሲ እታ ትርዳእካ እቶም ብፅዓት እዮም ኣሜን ኣሜን ማማ ብረይ ኣሜን ኣሜን ማማ ብረይ እንታይ ከተስተንትነልና ፀኒሓ ካብ 12 እያ ትጅምርታ ትሕዝቶ ናይታ 13 መመለእታናት እያ መከራ ክረክበና ከሎ ሽግር ክረክበና ከሎ ዳሓር ኣብቲ ምግላፅ ናይ ጎይታ ብምግላፅ ግርምኡ ክንሕጎስ ስለዝኮና ባህ ክብለና ስለዝኮነ ኣብቲ ስቃይ ናይ ክርስቶስ ብምስታፍና ክንሕጎስ ከም ዝግብአና ስለ ስም ክርስቶስ እንተተፀረፍና እንተተገፋዕና እንተተዋረድና እንተተሳቀይና ስለ ስሙ ስለዝኮነ ጎይታ ብክብሪ ምስተገልፀ ንሕና ድማ ክንሕጎስን ባህ ክብለናን ፀጋ ክንለብስን ስለዝኮና ምስ ክርስቶስ መከራ መቕባልና ብሓጎስ ክንቅበሎ ከም ዝግብአና እያ ከተስተንትነልና ፀኒሓ ማማ ብረይ ቃል ህይወት ተስማዓልና እሺ ካልኦት እዛ ቁጥሪ 15 16 መን ኣስተንትነልና ሓውና መምህር ተኽሉ ፅቡቅ ገይሩ ገልፆ ነይሩ እዩ እንድሕሪ ብትክክል ንሰምዕ ተነርና ኣዝዩ ፅቡቅ ገይሩ ገሊፅዎ ስለዚ ካብ ቁፅሪ 1 ክሳብ 19 ሓንቲ ጠቂስና ከነስተንትን ንኽእል ኢና ተደይ ተረዲእና ከዓ ክንሓትት እንድሕር ተረዲእና ኮይኑ ግን ኣነ ሎሚ እዚኣ ተማሂረ እዚኣ ተረዲኣትን ከዓ ክንብል ፅቡቅ እዩ እሺ ሓፍትና ፍሮይኒ Alright, ዲያቆን ሃዊ ቲንክ እዚ I think ትረአኒ ኣደላ ቁጥሪ ክንደያ ቁፅሪ 16 ሕጂ ከመፅያ ኣሎ ኣይመፀስን እስኪ ካልኦት ትረኣየኩም ትብሉ ዶ መፅያ ኣላ ኦኬ 16 17 ብሓደ መፅና ኣላ ሕጂ 15 ከመጣ ካባኺ ሓፍትና ፍሮይኒ መፅያ ትክላ መፅያ ኣላ እሺ ኣነሊ ከም ክርስቲያናት መከራ እንተፀገምና ግን ስለዚ ስም እዚ ንኣምላኽ የመስግኖ እምበር ኣይሓፍርኒ ስለዚ ክርስቲያናት ኩሉ ግዜ ብክርስቲያን ምዃንሲ መከራ ከም ትረክብስን ይገልፀልና ኣሎ ማለት እዩ ስለዚ ንዓናስ ክሕድሸና ይብሉን ምክንያቱ ክንፈልጦ ይግባአና እዩ ማለት እዩ መገዲ ክርስቲያን ክንከይድ ከለና ኩሉ ግዜ መከራ ኣሎ ግን ኣብ መጨረሻ ግን
ዓወት ኣሎ ማለት እዩ ስለዚ ኣብ ከምዚ ሓውና መምህር ተክሉ ዝገለፆ ኣብዚ ዓለም መከራ እንተፀገምና ናይ ዘለዓለማዊ ሂወት ግን ክንረክብ ንዑ ጥራሕ ክንጥምት ኣለና ሳዕ ተረዲአ ኣነ እዛ ቁጥሪ 15 ካ ምስኣልክም ኣብል እያ መካይድታ ኣራይ ሓደ ሓባኻትኩም ከም ቀታሊ ወይስ ከም ሰራቂ ወይስ ከም ገባር እከይ ወይስ ኣብ ነገር ካልኦት ከም ዝፅንበር ኮይኑ መከራ ኣይፅገብ እዚኣሲ ከም ቀታሊ ወይስ ከም ሰራቂ ወይስ ከም ገባር እከይ ወይስ ክፉእ ከይንገብር እዩ ዝነግረና ዘሎ ማለት እዩ ምክንያቱስ ድዕ ብዙሕ ገይረ ክገልፅ ኣይክእልኒ ግን ሶሪ ከይጋግዓ ጠቅም የለን ክሕግዘከ ራይ ነዚ 16 ደንበብክያ መበገሲት ናታ እንድያ እንታይ ድብል ዘሎ መከራ እትቅበሎ መከራሲ ክትሰርቕ ተረኺብካ ወይ ሰብ ቀቲልካ ወይ ክፉእ ስለ ዝገበርካ መከራ ክትፀግብ የብልካን እንድሕሪ ክፉእ ጌርካ ቀታሊ ብምዃንካ ሰራቂ ብምዃንካ እንድሕር መከራ ፀጊብካ ዓስቢ ተግባርካ ኢኻ ትቅበል ዘለካ ፃማኻ የብሉን ግቡእካይ መቕፃዕቲ እዩ እንታይ ደኣ ቀታሊ ኮይንና ሰራቂ ኮይንና ገባር እከይ ኮይንና ደይኮንና መከራ ክንፀግብ ዘለና ከም ክርስቲያን ማለት ከምቲ ጎይታ ክርስቶስ ዝረኸቦ መከራ ብደይ ኣበስኡ ብደይ በደሉ ከምቲ ሃዋርያት ዝረኸብዎ መከራ ምንም ከይበደሉ ኣይሰረቁ ኣይቀተሉ ኣይሓሰቡ ክፉእ ኣይገበሩ ብዙሕ መከራን ስቃይን ግፍዕን ረኺቦም ክሳብ ሞት ሞይቶም ስለ ስም ክርስቶስ ማለት እዩ ስለዚ ንሕና ከዓ ክርስቲያን ብምዃንና ስለ ስም ክርስቶስ ስለ መስቀል ስለ እምነት ስለ ሓቂ ስለ ወንጌል ደኣ መከራ ክንፀግብ ኣለና እምበር ክፉእ ብምግባርና ሓጢኣት ብምስራሕና መከራ እንተረኸበና ትርጉም የብሉን ያታ መልእኽቲ ቃል ሕይወት ተስማዓልና ሓፍትና ፍሮይኒ ኣሜን ቃል ሕይወት ተስማዓልና ሃራይ ፍርቂ ሰዓት ኣላ ንሓደ ክልተ ዕድል ክህብ የቅድሚ ናብ ቦታት ምዝጋርና ፕሊዝ ታደላ ግዜ ንጠቀመላ ድሕርኩም ዳኣተኹም ቋዕዳ ሓን መፃኹም ኣዴና ኢና ዓለም ዲያቆን ሃዋይ መስጋዕ ልዳለው ድሓንቲ እሺ 10 ኣውፅኢኻ ኣለኻ ነፍሲ ወከፍ ከምቲ እተቐበሎ ውህበት ፀጋ ከም ሕያወት መገብቲ ናይቲ ብዙሕ ዝዓይነቱ ፀጋ ኣምላኽ ንሓድሕድኩም ኣገልግሉ ፀጋ ዘይተዋሃበ የለን እቲ ኩሉ ዝተዋሃብናዮ ከዓ ካብ ኣምላኽ ኣቦታትና ክትርጉምዎ ከሉ እንታይ እዮም ዝብሉ ካብ ኣምላኽ ዝተቐበልናዮ ፀጋ ንርእስና ዘይኮነስ ንቤተክርስትያን ንምህናፅ ክንጥቀመሉ ይግባአና ይብሉ እቲ ፀጋ ዝተዋሃበና ንርእስና ዘይኮነስ ንቤተክርስትያን ንምህናፅ ክንጥቀመሉ ይግባአና ፀጋ ዘይተዋሃበ የለን ክእለትካ ምፅራይ እንተደኣ ኮይና ካብ ቤተክርስትያን ከምታ ዝተዋሃበትካ ፀጋ ጌርካ ተፅርያ ንስያ ክእለት ናይ ካልእ ክንጥምት ከም ዘይብልና እቲ ዝተዋሃበና ግን ክንጥቀመሉ ከም ዘለና ሕጂ ዘይተዋሃበ የለን ኣነ ዳ እንታይ ከገልግል ዝበሃል የለን ኩላትና ንኣገልግሎት ተፀዊዕና ኢና ናይ ብሓቂ ሕጂ በታ ኣቕምና በታ ዝተዋሃበትና ፀጋ ኣምላኽ ብኣ እንድሕር ኣገልጊልና ኣምላኽ ይሕጓስ ናይ ብሓቂ በስ ዘይተዋሃበና ግን ተማጣጢርና እንተደኣ ክንገብር ኮይና ከምዚ ገሊና ንገብሮ ዘለና ማለት እዩ ቦታትና ከለዉ እዚ ካሊእ እዩ ሕጂ ክንፈልጦ ይግባአና እቲ ዘለና ከዓ ባዕልና ብመንፋዓትና ዘምፃእናዮ ኣይኮነን ዝተዋሃበና እዩ
ብፀጋ ኣምላኽ ብኮንቱ ብጥራዩ ዝተዋሃበና እዩ ንዕኡ ነቲ ብጥራዩ ዝተዋሃበና ንሕና ግን ንሰናይ ነገር ክንገብረሉ ንቤተክርስትያን ምህናፅ ከነውዕሎ ይግባአና ክብርን ምስጋናን ኣምላኽ ይኹን አሜን። ሓውና መምህር ተኽሉ ቃለ ሕይወት እስማዕልና ትሕትና ካኻ ወክፍ እግዚአብሔር እሺ ድተዳለና እንተሃሊና ፕሊስ ቁርብ ደቂቃ ኣለዋና እንጠቀመለን እስከዛ ቁጥር 9 መነስተንትነለይ ሓፃርያ ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ ተቐበልቲ ጋሻ ኾኑ ማለት እያ እስክነዚ ኣመን ብለልና ካብቶም ስቂልኩም ዘለኹም ደይተሳተፍኩም ንሎሚ ዛቐላል እስክኒ ሸይ ኣፍኩም ክፍት ኣብሎ ከምዛ ሓውና መምህር ተኽሉ ክብለት ፀንሐ ንኩላትና ትፀጋ ኣለና በብዓቕምና ክብሩና ኣምላኽ ይኹን ዲያቆነ ኣሜን ብዘይ ምዕዝምዛም ንሕድሕድኩም ኣብ ነንሕድሕድኩም ግሽነት ተቐባበሉ ብዘይ ምግብዕባዕ እወ ብዘይ ቀል ዓለም ብሕጉስ ልቢ ተቐበልቲ ጋሻ ኮይና ጋሽና ክንቀበል ብናይ ኣምላኽ ፍቓድ መንገዲ ንምሃሮ ኣለና እሞ ከምኡ ኮይና ዝተቐበልቲ ኣጋይሽ ኣብዚ ኸድናይ ኣብ ግሽነትና ከዓ ምስቶም ንረኽቦም ከዓ ከም ግሽነት ዘይኮነ ከም ፍቕሪ ሕውነት ኮይና ክንራኸቦም ኣምላኽ ይሓግዘና ከምኣ ትርዳእኒ ብዘይ ምዕዝምዛም ከየጉረምረምና ዋህ እዚ ከዓ እንታይ እዩ ደኣ ከመይ ክብረ እየ ገለ ከይበልናሲ ብናይ ኣምላኽ ፍቓድ ሕጉሳት ኮይና ሕጉስ ልቢ ተቐቢልና ካብ ፊቱስ ካብ ፍትፍቱ ፊቱ ድበሃል ጥረት ኣሎ በምሓርኛ እሞ ከምኣ ብፍሕሹ ገፅ ብሕጉስ ልቢ ተቐቢልና ኣጋሽና ክነስተናግድ ኣምላኽ ይሓግዘና ከምኣ ኩለና ደላ ኮይና ትስማዓን አሜን ቃለ ሕይወት ተስማዓልና ኣዴና ኢና ዓለም ዲያቆን ሓወይ ቁጥሪ 9 ዲያቆን ብብሩህ ልቢ ኣጋይሽ ክንቅበል ከየዕዘምዘምና ከየጉረምርምና ኢለን ክመኽራና ፀኒሐን ኣዝያ ኣገዳሲት መልእኽቲ እያ ምክንያቱ ወለድና ቀደም ተቐበልቲ ጋይሽ እዮም ነይሮም ይበሃል ወላ ደይፈልጥዋ ሓላፍ መገዲ እግሩ ሓፂቦም መግቢ ሂቦም ኣደቂሶም ንጎተሲኦም ናብቲ ደደለየ ስንቂ ሂቦም ኣፋንዎ ነይሮም ሕጂ ግን ጋሻ ክመፀና ከሎ እንታይ ኢና ንገብር ኣይንቕበልን ቴለፎንና ንዓፁ የለኹን ነብል ደው ይከውን ኮይኑ እንድሕሪ ተቐቢልናዮ ከዓ ከምዚ ኪዳ ይትበሎ ከምቲ ከይድ ግበሮ ይበሃል ብሕጉስ መንፈስ ኣይንቕበሎን ስለ ዝተቐበልናዮ ከዓ ብዙሕ ነገር ክንድንድኖ ንፍትን ኢና እሞ እዛ ናይ ኣዴና ኣይን ዓለም እግዚኣብሔር ከነተግብራ እዛ ድማ ዓዳና ቃል እግዚኣብሔር ብፀጉ ይደግፈና ቃል ሕይወት ተስማዕልና ኣዴና ሓውና ዲያቆን ሳሙኤል የለት ኣብ መንጎ ኣቴካ ንዓኣቦ ከለኹም ንላዕላ ኢለ ሰባት ተመሲሎም እውን ንመላእኽቲ ዝተቐበሉ እውን ኣለዉ እሞ እዚ በረኸት እዚ እውን ከይሓልፈና ኢለ ተነስተበለሉ ኢለ ኣሜን ቃል ሕይወት ተስማዕልና ወናይ ምቕባል ኣጋይሽ ልምዲ ተለካሲ ሰብ መሲልካ መላእኽቲ እውን ገዛኻ ክመፁ ክእሉ እዮም ኣምላኽ ኣብ ገዛኻ ክመፅእ ክእል ኢድኻ ተመሲሉ ዓብ በረኸት እዩ ዘለዎ ቃል ሕይወት ተስማዕልና ሓውና ዲያቆን ሳሙኤል ሓራይ እታ ግዜና ክንጥቀመላ ኣቦታትና ከዓ ምንቲ ክምህሩና እተን ተሪፈናና ደለዋ 15 ደቃይቕ ነቦታትና ክህቦም እየ መጀመርታ ኣቦይ መርጌታ መፂኦም ሓፈሻውን ኣዝናይ ሎሚ ትምህርቲ መብርህን መግለፅን ኣስተንትኖን ክቡናዮም ብድሕሪኡ ኣቦና ኣቤ መልኣከ ሰላም ማዕዳን ምኽርን ትምህርትን ኣስተንትኖን ሂቦም ብፀሎት ክዓፁልናዮም መድረክና ኣብ ኣቦታት መጀመርታ ኣቦና ኣቤ መርጌታ ራይ ክብሪ ሃበለይ ዝኸበርኩም ህዝቢ እግዚኣብሔር ክሳብ ሰዓት ብድሓኒ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ዝረዳእና ዘነቓቕሐና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ብፀሓዮ ሓውና መምህርቲ ማርያም ከዓ ከምቲ ልሙድ ስርሖም እዚ ስነ ፅሑፍ ብዙሕ ግዜ እዩ ዝወስድ መጀመርያ ክትርጉሞ ዳሕራይ ክትእርሞ ብዙሕ ግዜ እዩ ዝወስድ እሞ ነቲ ኩሉ ብትግሃት ዝዓይዎ ዘለው ብስሞም ንእግዚኣብሔር ኣምላኽና ነመስግኖ ንዕም ከዓ ኣብዚሑ ፀጋ የብዝሓሎ
كلهم تساتفت خا እግዚአብሔር ሴተ ጻድቃን ኣስበትወታን ትኽፈልኩም ኣብዛ ምዕራፍ ከምቲ ሓውና መምህር ተክለ ማርያም ኣስፊሖም ዝገለጹልና 14 ዝኾና መለኮታዊ ትእዛዛት ኣለዋ ማለት እዩ ንዕአን ግዜ ጌርና ጽቡቕ ገይሮም ገሊፆምን እዮም ካብዘን 14 እተን ክልተ ኣይትግበሩ ዝብላ እየን ማለት እዩ እተን 12 ከዓ ክንገብሮ ከምቲ ሓውና ዲያቆን መሓርና መራሕና ክነስተንቱ ነፀናሕና ስለዚ ካብተን ኣይትግበሩ ዝብል ኣብ ቁፅሪ 16 ሓብትና ፍረወይኒ ዘስተንተነታ ምስ ሓብትና ፍረወይኒ ከስተንትን ፀኒሐ ማለት እዩ እንታይ እያ ትብል ከም ክርስቲያን መከራ እንተፀገበ ግና ስለዚ ስም እዚ ንኣምላኽ የመስግኖ እምበር ኣይሕፈር እዩ ንኣምላኽ የመስግኖ እምበር ኣይሕፈር ብዙሕ ግዜ ሓፍረት ከም ሓጢኣት ወይ ከም ጉድለት ገይሩ ብዙሕ ኣይርአን እዩ ከም ታራ ነገር እዩ ዝርአ ማለት ግን ጎይታ ኢየሱስ ክርስቶስ ብዛዕባ ሓፍረት ዝገበሮን ብዛዕባ ሓፍረት ዝበሎን ከምኡውን ቃል ቅዱስ ጽሑፍ ዝብለና ሐዋርያ ቅዱስ ጳውሎስ ኣብቲ ዝሓልፎ ዝነበረ ኣብ ሕፍረት ዝነበሮ ራእይ ንወደ መዝሙሩ ንጢሞቴዎስ ብዛዕባ ሕፍረት ዝምህሮ ዝነበረ ትምህርቲ መበቆል ናይዙ ዝኾነ ከኣነ ንመን ንሓፍር ንመን ኣይንሓፍርን ስለምንታይ እዩ ሰብ ዝሓፍር ኣብ ዝበዝሕ ግዜ በቲ ዘይሕፈር ተሓፍር ሞሳዕብየን ዘለዎ ከምዚ ኸይብሉኒ ከምዚ ኸይብላኒ ወይ ከምዚ እንዲ ኸይብሉኒ ዝብል ብዙሕ ነገራት ንርኢ እሞ ንሕፍረት ምንዓቕ ዝብል ኣብ ዕብራውያን ምዕራፍ 12 ቁፅሪ 2 ናብቲ ሕፍረት ንዒቑ ስለቲ ቅድሚኡ ዘሎ ሓጎስ ኢሉ ኣብ መስቀል ተዓገሰ ናብየና ኣምላኽ ጠመተን ጀማሪ እምነትናን ደምዳሚኣን ኢየሱስ ንጠምት ኢሉ ብዙሕ ግዜ ከም ስጋ ዘሕፍረና ነገር ኣይፈጥልጥን እዩ ኣይክእልን እዩ ዓቕሚ የብላን ከምዚኦም ከይንበሃል ምእንቲ እናሓፍሮ ሓፍረት ጎይታ ኢየሱስ ክርስቶስ ግን ከም ኣምላኽ ኣብ መብልዕ ማል ክውለድን ኩሉ ከም ሓደ ገበነኛ መከራ ክቕበልን ከሎ ሕፍረት ንዒቑ ኢሉ ኣብቲ ዘሕፍር ነገር ሕፍረት ንዒቑ ኣብነትና እዩ ኣብ ዕብራውያን ምዕራፍ 2 11-12 ኣሕዋተይ ንምባሎም ብኦም ኣይሓፍርኒ ኢሉ ጋና ሓጢኣት እንዳሰራሕና ገላ ነውር እንዳሰራሕና ግን በቲ ዝኣተዎ ኪዳን ኣነስ ከመይ ገረ ነዚኣቶም ንሓጣኣን ነዚኣቶም ዘይእዘዙ ነዚኣቶም ቃል እግዚኣብሔር ዘይቅበሉ ከመይ ገረ ኣሕዋተይ ክብሎም ከይበለ ኣሕዋተይ ንምባል ብኣቶም ኣይሓፍርኒ ኢሉ ዘለዎ ግደ ይገልጽ ማለት ስለዚ ሓደ ግዜ ሕፍረት ከይተፈለጠና ኣብ ቀዳማይ ነገር ካልኣይ ነገስት ምዕራፍ 2 ቁፅሪ 17 እንታይ ዝብል ክሳዕ ዝሓፍር ግዲ ምስ በልዎ ግን ንሱ ከዓ ምስ በልዎ ከዓ ንሱ ስደዱ በሎም ክሳብ ዝሓፍር ግዲ ምስ በልዎ ብዛዕባ ኤልሳዕ ማለት ንነቢ ኤልያስ ሰማያት ብሰረገላ ሓዊ ክዓርግ ርእይዎ ካብኡ ገዲፉሉ እንደገና በቲ ዝሃቦ ካባ ይሃሎኑ በዚ ሰማይ ኣምላክ እስራኤል ኢሉ ነቲ ባሕሪ ዮርዳኖስ ሰጊሩ እዚ ኩሉ ከብፅዕ ግን ምናልባት መንፈስ በረኻ ደርቢዎ ከይከውን ክንደልዮ ክብልዎ ከሎስ ኖ ኣቦይ ሰማያት ዓሪፍኩም ከፈሉ ክብሎም ዝግብኦ ክሳብ ዝልምን ክሳብ ዝሓፍር ምስ ለመንዎ ግን ሕራ ይበሎም ስለዚ እቲ ሓፍረት ክሳብ ክንደይ ሳዕብየን ኣለዎ በቲ መከራ ካንሓፍር ከም ዘይብልና እዩ ስለዚ ብዛዕባ ካብ ሓፍረት ዘናግፈና እንታይ እዩ ናብኡ ዝጥምቱ ገጾም የንፀባርቕ ገጾምን ከቶ ኣይሓፍርን እዩ ኣብ መዝሙር ዳዊት 34 ቁፅሪ 5 እዚ ይብል ማለት እግዚኣብሔር ኣይሕፍርን እዩ ብዙሕ ግዜ ንሰማዕ ኢና ተቓል እግዚኣብሔር ኣይሕፍርን እዩ ብርግፅ እግዚኣብሔር ኣይሕፍርን እዩ ኣብ ትንቢት ኢሳያስ ምዕራፍ 28 ቁፅሪ 16 ስለዚ እግዚኣብሔር ኣምላኽ ከምዚ ይብል ኣሎ እንሆ ኣብ ጽዮን እምኒ መሰረት ፍቱን እምኒ ድልዱል ዝመሰረቱ ክቡር እምኒ ኩርናዕ ኣንብር ኣለኹ ብኡኡ ዝኣምን ኣይከሓፍርን ናብኡ ዝጥምቱ ገንጾብ የንፀባርቑ ከቶውን ኣይሓፍርን እዮም ኢሉ ብኡኡ ዝኣምን ኣይሓፍርን እዩ እምበኣር ሐዋርያ ቅዱስ ጳውሎስ ብዙሓት ሰባት ብሰሪ ንዓለም ክመስሉ ብምድላዮም ናይ ዓብረት ክብረት ብምድላዮም ዘይጠቅም ዝምድና ወይ ዕርክነት ንኸይተርፎም ብዙሓት ብወንጌል ክሓፍሩ ምስ ረኣየ
እትድልድል ዝኾነ ዕላምኡ ከቐምጥ ከሎ ኣብ ሮምየ ምዕራፍ 1 ቁፅሪ 16 ወንጌል ቅድም ንኣይሁዳዊ ከምኡውን ንፅርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እሞ ብወንጌል ኣይሓፍርን እዩ ብወንጌል ኣይሓፍርን ስለዚ ኣበየናይ ኩነታት እዩ ጳውሎስ ኣብ ወንጌል ዘይሓፈረ ወንጌል እንዳሰበኸ ብዙሓት ሰባት እንዳኣመኑ ብዙሓት ሰባት እንዳዓለሉሉ ዘይኮነስ ኣበየናይ ግዜ እዩ ዘይሓፍር እንድሕር ኢልና ኣብ ካልኣይ ጢሞቴዎስ ምዕራፍ 1 ቁፅሪ 12 ብምኽንያት እዚአ ሓሳር ዝጸግብ ዘለኹ ግናኸ ብመን ከም ዝኣመንኩ ፈልጥ እየ ነቲ ገንዘብ ሕድሩን ክሳዕ እታ መዓልቲ እቲኣ ምሕላው ከም ዝከኣሎ ተረዲእ ኣለኹ እሞ ኣይሓፍርን እዩ ኣይሓፍርን ስለዚ እቲ ብመከራ ሓሊፉ ኣብቲ መከራ በቲ ዝረኽቦ ሓብረት ሓጎስ ሓበን እንዳተሰምዖ ዘገልገሉ ኣገልግሎት ብናብራ ይነብሮ ስለ ዝነበረ ንጢሞቴዎስ ነቲ ፍዱው ወደ መዝሙሩ ክብሎ ከሎ እንታይ እዩ ዝብሎ ኣብ ካልኣይ ጢሞቴዎስ ምዕራፍ 1 ቁፅሪ 8 ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ፀገብ እምበር ብምስክር ጎይታና ወይ በኣይ ብእሱር ኣይትሕፈር መምህረይ እንታይ ረኺቡ ዘያ ማእሰርቲ ዘሎ ዘያ ውርደት ዘሎ ኣይትበል ብምስክር ጎይታ ወይ በኣይ ብእሱር ኣይትሕፈር እንታይ ደኣ ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ፀገብ ስለዚ መብዛሕትኡ ግዜ እቲ ናብ ዘይተደልየ ሓፍረት ዝወስደና ወይ ከዓ ሳዕብየን ሓፍረት እዚ ኩሉ ሃዋርያ ቅዱስ ጳውሎስ ዝብሎ ዘሎ ሓደ ዓቢ መልእኽቲ ኣምላኽ ኣሎ ማለት እዩ በቲ ዘይሕፈር እንድሕር ሓፊርና ንዘለኣለም ከዓ ብሓፍረትን ኣብ ነውርን ክንነብር ምዃንና በቲ ዘይሕፍር ተቢዕና እንድሕር ከምቲ ጎይታ ኢልዎ ዘሎ ከምቲ ሃዋርያ ዝበልዎ ተኸድና ግን እቲ ንረኽቦ ክብሪ ገሊጹ ኣሎ ማለት እዩ ስለዚ ናይ መወዳእታ ጥቕሲ ኣብ ማርቆስ ምዕራፍ 8:38 ስለዚ ኢሉ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ ወዲ ሰብ ድማ ብግርማ ብኡ ምስ ቅዱሳን መላእኽቱ ምስ መፀ ብኡ ክሓፍር እዩ ብዘይ ህብእ ተሓቂ እኮ ንፈልጦ ኢና ትቁኑዕ እኮ ንፈልጦ ኢና ግን ከምዚ እንዲ ኮይኑ ምኽኒት እንዳምፀ ሰብ ነቲ ሓቂ እናፈለጠ ከሎ እንፃር ሓቂ ክኸይድ ነቲ ንበረኸት ዝኸውን ገዲፉ ንመርገም ዝኸውን ነቲ ዘይሕፍር ገዲፉ በቲ ዘይሕፍር ዝሓፍረሉ ብብዝሒ ዝረኣየሉ ዕለት ወይ ዘመን ኢና ዘለና ስለዚ ከዓ እዩ እታ መበገሲ ጥቕስና ቀዳማይ ጴጥሮስ ምዕራፍ 4 ቁፅሪ 16 ከም ክርስቲያን መከራ እንተፀገበ ገና ስለዚ ስምዝን ኣምላኽ የመስግኖ እምበር ኣይሕፈር እዩ ስለዚ እቲ ምስግና እንተልዩ ነቲ ሓፍረት ክድምስሶ እዩ እቲ ምስግና እንድሕርና ምጉርምራም እንተለዊጡ ከዓ እቲ ሓፍረት ክመፅእ እዩ እቲ ዝኸፈደ ከዓኒ ነቲ ሓላፊ ምሕፋር ነቲ ሓላፊ ምፍራሕ ሳዕብየኑ ብጣዕሚ ከቢድ እዩ ምክንያቱ ነቢ ኢሳያስ ገና ብፀጋ ዝኸይበፅሐ ንኦዝያን ፈሪሑ ንኦዝያን ሓፊሩ ድላዩ ግበር ኢሉ ክሪኦ ከሎ ኣብ ምዕራፍ 6 ጎይታ ተገሊፁ ድሕሪ ሞት ዖዝያን ግን ቶም ተሓፍሮም ነበርካ ቶም ትፈርሖም ነበርካ ሰባት ሓሊፎም ኣነ ግና ኣለኹ ኢሉ ጎይታ ነቲ ጎደልኡ ክምልእ ከሎ እሞ ኩሉ ግዜ እቲ ቃል እንታይ እዩ ዝብለና ዘሎ ሰብ ሰሪቑ ሓስዩ ሕማቕ ነገር ገይሩ ክሓፍር ኣለዎ እምበር ኣብ ሓቂ ዕላማ ኣብቲ ቁኑዕ መገዲ ኣብቲ መገዲ ክርስቶስ ኣብቲ ንዘለኣለም ሂወት ዝኸውን ደው ብምባሉ መከራ ክመፅእ ክእል ስደት መፅእ ክእል በዚ ክንሓፍር ከም ዘይብልና በዚ እንተሓፊርና ኣብዚ ሓጥእን ዓማፅን ወለዶ ብቓለይን ብኣይን ዝሓፈረ ወዲ ሰብ ምስ ግርማ መላእኽቱ ከበበት ስውእቲ ክመፅእ ከሎ ክሓፍር እዩ ስለዚ ካብቲ ዝመፅእ ናይ ዘለኣለም ሓፍረት ምእንቲ ክንድሕን ሎሚ በቲ ዘይሕፍር ዘይኮነስ በቲ ዝሕፍር ኣብ ቅድሚ ሰብን ኣብ ቅድሚ ኣምላኽን ነውሪ ዝኾነ ክንሓፍር ኣለና እምበር ኣብ ቅኑዕ ውሳኔ ኣብ ቅኑዕ መገዲ ምህላውና ክንሕጎስ ደስ ክብለና ይግብኦ እምበር ብኡ ክንሓፍር ከም ዘይብልና በዚኣ ምስ ሓብትና ፈርወይኒ እንዳስተንተና ኩላ ስተንቲነ እሞ ስለ ዝተፈቅደለይ ብልቢ የመስግን ስለ ሓጢኣት ስለ ነውሪ ደኣ ክንሓፍር ኣለና እምበር ስለ ፅድቂ ስለ ሓቂ ወይ ስለ ብፅድቂ ዝመፅእ መከራን ሽግርን ክንሓፍር ከም ዘይብልና እዩ ዘተባብዓና እሞ ሰሚዕና ክንገብር ጌርና ክንፀድቕ ናይ እግዚኣብሔር ቅዱስ ፍቃድ ይኹነልና ስለ ዝተፈቅደለይ ከዓ ብልቢ የመስግን ስለ ቃላቱ እግዚኣብሔር ዝተመስገነ ይኹን ኣሜን ቃል ሕይወት ተስማዕልና እሺ ካብዚ ብምቕፃል ኣቦና ብመልአከ ሰላም
ድምፂ ተዓፅያትኩም ኣላ ምስለ ነቤ መላከ ሰላም اوكي اجي سمع له أوه أتيق مع الله أبونا راي كلكم كماي مسيخم كماي كنيخم كبرنا مسغانا نعملخ يخون مجمريا نزي جزي زعبنا أملخنا مسغانا نوعيخون حاونا ممر تخلو دما كم وطرو كم تلموت جزي يبقى مصحفتي قلصيلكا موكسي امصيخا سفحي خمزي كنمهار كنفلت تقبرو زلخا مملشو جابير فلتتكا يسفح صبقو دما يبزحلكا حونا دياقن عليه وتسمع لنا كونا أبونا أبي مرقيتا قشي خيبالكم أبزلكمو كونكم مسانا زمسخم جابير زمنا قلقلتكم يبارخ مزمر زمركي أدينا بري زماري ملاختي اسمع لنا تم كلكم نتعم عراف زنبكم نتعم مزمور دما بتقسيخ مصحف قدوس حسابكم ذهبكم كابزخن مهارازم سنا معرف 4 زستنتنكم زتردأكم كمون بحطة مسرت نخلنا زخون ساتفكم زمسكم كلكم زمن أقلقلتكم يبارك كله تباهيليو جن قليلنا كنوصل سلازن لنا دما قدن أنا أبتا قطري شمونتي كستنتنا داليه مخنياتو أبزي زمن ازي كاوشت غزا كاب سدرابيت جميرا ناب غربيت ناب عدي ناب أهجور ناب هاجر ناب أهجور إن خدت ندك سبات انقفات ندك سبات دما مش أملاك كين الرخب مجارجان من دقن تخوننا زلا انت دايلنا فقر زي مهلاو إياه وريا بطرس أبزا معرف 4 مهارازم سنة وطري شمانته فقري بزحات يتخدن إيامو قدم خلو أمنا حد حدكم هل اتبر فقري تهلكم قدم خلو إزبل زلو قدم صومنا قدم صلاتنا قدم مصواتنا قدم سجدتنا قدم نسحانا قدم قدوس سجون كبر دومن مقبلنا أمن قونا هل اتبل فقري كتهلونا كم زقبا إتا فقر دما نبوز حاتيات تخدنو تدمسسو فقر أبسات خدنيا سلقن تقالعيا أما قدم زخونا يكون فقر بزحاتيات تخدنيا أما قدم خلو أمنا حدكم هل اتبل فقر تهلكم كل قعزنا كل أقلقلتنا كلنا بأملاك نقرب كلنا مجمريا مأتوينا مخفتيت معصونا انت تكون زلوا فقري تكون زلوا بزي فقري صومن صلاتن بزي فقري مصوات بزي فقري سجدات بزي فقري نسحا
بزي فقر دما قدس سجون كبر دومن مقبال نبرخت ندحنت أيكونن إيه سلامنتاي أملاخ فقري بما قد صل أملاخ يركبني أبغودنا صل أملاخ يلن أملاخ أبغودنا فقري إزلو نأملاخ بفقري إنا نرخبو أملاخ فقري إتزاي فكرنا أملاخ يفلطني ونبلنا أقدامي ملكت يوحنس معرف 4 قطر 8 حجي مس أملاخ نرخبلو أنكم مجدي انت دايلنا فقري فقر انت لينا صومنا صلاتنا نسحنا مصواتنا سجدتنا كلنا بأملاخ نقربو دما انت يخون قبول يخون سمور يخون أملاخ يريئو أملاخ يقبلو عصبنا يصومنا ناي صلاتنا ناي سجدتنا ناي نسحنا ناي كله دما يهبنا سلامنتاي كله بمنتاي زتمرح سلازخونه بفقري زتمرح سلازخونه اما مچم ابز زمان نخلنا بمحرته يتأمتنا انبر فقري دارقا تقبيرا ويدما ابزي نركبا سقلنا لا زلنا زمن يمو نفقري قصنا كنملس المزخونه يكون ابننا حدنا دليت فقري دليت سلام دما كنكون اغزيابير نخلنا يحجزنا مخنياتو قدم كل يزبل زلو قدم كل نغبرو قدم كل نحاسبو قدم كل نهبو قدم كل نعيو امنغونا فقري كتهلونا علوا بفقر قرنا النغبرو كل دما ام مدر برخت اب سماي دما هيوت اللو دقيمون حواريا باولوس اب يغرت حنسا اب قداماي تيموثيوس نابتناي منفس ودو ام عراف حدا فقدي حمشت دما انت ايلو اتا مدمدم تا تئزاز غنا فقر خاب نصح لبي كاب سنا يحلنا كاب لقم زي بالله امنت ايام حواريا باولوس حواريا بطرس انت ايلو قدم كله امنغهم هال تبل فقري تهلكم يلو حواريا باولوس دما نا تيموثيوس ودو صحافا دما اتا مدمدم تا تئزاز غنا فقري ادما بلنالو حجي مدمدمتا مجمرتا ناي كل اغلغلتنا فقر انت دا خوينو معصوي كل دماني مدمدمتو دما انتي كخونالو فقر دما كخونالو مخنياتو بفقر جميرنا بصل اندحر ودينايو واغا يبولن مالتي حجي بفقر صومنا صلاتنا نسحنا قرباننا سجدتنا مصواتنا كله بفقر اندحر تجميرو بفقر دما خودالو ات بفقر تجمره بصل اندحر توديو واغا يبولن مالتي ما مسرتنا فقري قللاتنا دما فقري خون اجزي ابي حجزنا مچم كاباي جميركا اب الزمن زي فقري كاب كل سب تحبياتنا زلا كبيدهنا زلا نمي ترغاما نمغبارا دما كبيدنا زلو ايمو منيو حونا بيقون سامي اللي مثلني انتون قالي صوانرو نعلمسي كسع غندزي افكارات بال ابتي نايا وانجيل يوحنس معرف سلسون قالي سالنا نيرمو زيا زستنتن كوا امو قدم كله دق فقر غنكون እግዚአብሔር يحجزنا كله اغلغلتنا مجمرتو فقري مدمدمتو مفصمتو دما فقر كخون بفقر جميرنا بفقر نود بفقر جميرنا بصل خين ود እግዚአብሔር كلنا يحجزنا سلا كل እግዚአብሔር مسغانا يبصحيو غباينا دما يبارخلنا كلكم ابزي غباي زلكم كابرحو كاب قربا دما يابير عصبكم يحبكم اما مدبنا بصلت كنعصو اسم اب وولد ومنفس قدوس احد املاك امين
ቅዱስ እግዚአብሔር አምላኽና ስለ ኩሉ ተመስገን እዚ ጉባኤ እዚ ዝኸፈትካልና ናይዚ ጉባኤ እዚ ተሳተፍቲ ክንከውን ድማ ንዓና እውን ሓይሊ ስለ ዝሃብካልና ክብርን ምስጋናን ንዓኻ ይኹን እዚ ጉባኤ እዚ ኣምላኽና ብመንፈስ ዘዕብየና ደቂ ፍቅሪ ዝገብረና ኩሉ እቲ ልምዲ ኣህዛብ መገዲ ኣህዛብ ዝሓለፈ ኩሉ يأكل إلنا مجد أمنات مجد هايمانات مجد فقري مجد السخاء تركبلو كنقو عزو اللي حجون أملاخنا نسخة حق زنا سلام جميركا سلام سلفت أمكاننا كورن مسكانا نحيكون سلام عيلكانا أخنا مسكنكا سلام دما حدرنا أب حمام زلو بتصلوا ذكرنا زبولنا أملاخنا حجون حمام مفوس سقايا مقلل أب حزن زلو حزنهم دبس درال لسينهم تشنقوا زلو إدكا إد برخة زرق حلهم أبيت ما أسرتن زلو كم ما أسرتن فتاح أب سببا أب إهنتا أب سقاي زلو مسرف طرلهم أو وفر زلو دحاني أتولنا أما قشا زلو نابرحونا بقرباز قشو كم قشوهم دحان ملأسلنا ولدنا يوم كلهم أوداتهم أولدهم عبيتهم نعشتهم بارخلنا نعاخا زخونو قبرلنا كم زنعنا إذا قبا إذا خفيت كالنا زلخا إذا قبا إذا نزدولي دما إسغا أملاخنا كفتلهم حنا دمانا إذا قبا إذا خفيت زلو دقا سما إذا خفتلنا بمنفس عبيد ما نبقى زت أمتنا قبرلنا سلام عليكنا أخانا مسكنكا سلام كتحضرنا دمانا معقبك بناي دينا قدس رنقل مريم أمالادنا بناي ملاأخت ترادعنات بناي نبياتنا هوارياتنا صارقانن سمايتاتن صلوتاي تفلينا كم تنا هواريات زمهر كايوم اب سماياتنا برابنا نبلنا نصوعك لنا سمكا يقدس من قصغات مصا فقادك انت اب سماي كم دما امدري يخون نعلت مقبنا لو مهبنا احنا نزودولنا بدلهم كم زحدقنا لهم بدلنا ابسانا ندقلنا كبفو ادحنا النمبر افتنا يتأتونا من قصن حيلن كبرن نزل علمنا تكايما امين اوزت يا مريم من هيك قدس جبريل ملاك سلامتا سلام لك كلخو بحلنا خدن قليخي بشقاخون دم قليخي أدي جابير صباغت قويتا سرعوي سلام لك كلخو نسغي كاب أنست برفتيخي فركر سخون برخيو وملئت تسقى جابير مساخيو وفسيتي داسي بالكي عطياتنا سريلنا أفتو ودقي يسوس كرسوس منتانا محرات لمن لنا أمين يفتح ويسري يدينا أملاكنا ودانا يس كرسوس كاني كانا سرياتي أدم ساسي أبسا ولدو لبرو كساتي برهان أنتم عوية كانت وعوية دياقونات إدو أنا سايرو قصانات ببسمكمو كنو فتانون صحاني يرسيانت كلوان سميات زيو مهارن كرسوس مال عصر تخلتي زيو مهارن نكسوس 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 زيو مهارن نكرسوس كمون بنت أجزئتنا مريم مهارن نكرسوس مال عصر تخلتي بنت أجزئتنا مريم نكسوس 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 بنت أجزئتنا مريم مهارن نكرسوس بنت أجزئتنا مريم نكسوس بنت أجزئتنا مريم نكسوس بنت أجزئتنا مريم مهارن نكرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ክብርና ምስጋናን ንኣምላኽ ይኹን ብሩኽ ለይቲ ይግበረልና ቶም ጣመና ቶም ዘለና ድማ ጽባሕ ብድሓነ ሰላም ኣብ ናይ ደና ኣደይ ማእዛ መፋነዊ ጸሎተ ፍትሓት ብድሓን ይረኽበና ብሩኽ ለይቲ ንኩልኩም ዘመን ኣገልግሎትኩም ይባርኽ امين ابو امين بروح بشتام سينا تطبقوا مساهم لما ادمنت ان نهبكم نيتبع حسابات كابلنا قالنا الله قطعم كلهم ربنا بروح بشت نخلنا آمين أجميرو زفت سمنا لولا بحري እግዚአብሔር አምላክና ክብርን ምስጋና ንብጽሐዮ እንደሃን ሃደሩ ብሩኽ ለይቲ አሜን